ተጋዳላይ ሰመረ አብርሃም ይመስለኒ ዝበሃል ሕጂ እንታይ ኢሉ ሱሲ ሰመረ ሰለሞን እምኒ ተሰኪመ ድዩ ዋላ ነዲድ ተሰኪመስ ቅሬታ ንህዝቢ ኤርትራ መሓተትኩ ኢሉ እዚኣ ምስ ሰምዑስ ተሓዊሶም ኮን ዋ አንታ ለበማ ተጋደልቲ ባለው እዮም ኢሉ የቅሬታ ዝሓትት ተጋዳላይ ከዓ ሰሚዕና ኢሎምሲ ከምዚ ክሳይ ገይሮሞ ማለት እዩ እሞ ካብዚኣ ትቐልል ነገር የለን የቅሬታ ምሕታት ነውሩ ኣለዎ ድዩ ብፍላጥ ወላ ብዘይፍላጥ ዝተገብረ ጌጋሲ እቲ ናቱ ውፅኢት ምስ ረኣኻስ ኣም ሶሪ ኣነ እውን ኣብኡ ነይረ ግን ኣፍልጦ ይነበረን እንተበልካስ ዋላ ሓንቲ ስለዚ እዚኣ ክብል ኢለ የቀረብ ንባሃላ ኣለና ቴንክ ዩ ኦኬ ኣነ ብርሃን ማዕደ ኣለኹ قرب عاود تبلغ تبغى مرس مع الله أنا سريتو يزلني داويت من البات عبد ريتو تبني على حتى أنا عامل حسب إيش كحفا بالكانير كقريب كارها ግን ናተይ ካ ርእይቶ እያ ዘላ ምናልባት ኦኬ ማሕራይ ልሓን ናብ ካብ ሕቶ ወፂና ናብ ርእይቶን ሕቶን ክንኣትው ኢና ኩሉ ተሓዋወስ ክእል እዩ ጥራሕ ርእይቶም ክህቡ ዝደልዮም ብዙሓት ስለ ዘለዎ ቁርብቲ ግዜ ጥንቀቕ ተበልና ፅቡቕ ኣዘርዋይስ ኣነ ብርሃን go ahead Thank you አቶ ዳዊት መጀመሪያ ነዞም ፓነሊስት ከመስግኖም ይደሊ ብዝተፈላለየ ኣንግል ርኢኹም ከም ርእይቶ ክንህበሉ ዝገበርኩምና የመስግን ናተይ ርእይቶ ግን ሓደ ክልተ ሰለስተ እየን ምናልባት ግዜ ከይወስደልኩም ክንደይ እዩቲ ሚኒት ዘሎ 5 ሚኒት ዲ ዋላ ክንደይ ከምኾነ ሰለስተ ተገበርከ ፅቡቕ እዩ ክሳብ 5 ደቂቃ ሓራይት ሓቂ እንታዩ በዚ ናይ ክስታይ ክጅምር ማለት ስኒ ንዓይ ንኽርድኦስ ይሽግረኒ ስለ ዝኾነ እዩ ሕጂ ወይዘሮ ሙሉ የልዕላ ነይረን ብዛዕባ ናይ ሕብእቲ ፓርቲ እንደ ናይ ሓፋሽ ውድባት ምፍራስ ገለ መለታት የልዕሉ ነይሮም ሕጂ ንዓይ ናብ ኣእምሮይ ዝመፅእ እንታይ እዩ እቲ ፀገም ከምቲ ሰመረ ሰለሙን ዝበሎ ሰብስቲ ብረኣያ ስላሴ ተፈጢሩ ህዝባዊ ግንባር ከዓ ብምስሊ ኢሳያስ ተሃኒፁ ይብል እንተ ደኣ እቲ ፓርቲ ነቲ ንኢሳያስ ከገልግል ተባሂሉ እንተ ደኣ ቆይሙ ኣብ ውሽጢ እቲ ውድብ ኣብ ውሽጢ እቲ ፓርቲ ዘይምዃንካ እንታይ ለውጢ የምፅእ ኣብኡ ስለ ዝኣተኻ ለውጢ ከተምፅእ ኢኻ ማለት ድዩ ኣነ ኣይመስለንን ናብ ሓደጋ ከተኣቱ ተዘይኮይኑ ኣብ ውሽጢ ኣቲኻስ ተምፅኦ ለውጢ የለን ኦልሬዲ እቲ ስትራክቸር ዝተሰርሐ ስለ ዝኾነ ዋላ ብቲ ሓፋሽ ውድብን እንተ ደኣ ኮይናሲ ንምንታይ ፈሪሱ ክንብል ከለናስ እንተ ዘይፈርስ ነይሩ ንስርዓት እዚስ ኣብ ምቕያር ይኹን ኣተሓሳስቡ ኣብ ምቕያርስ መሓገዘ ነይሩ ኢና ንብል ዘለና ከምኡ ድዩ መሰን ሓጎስ ኣብ መፅሓፉ ሲ ኣብ ናይ ኢኮኖሚ ናይ ቁጠባ ሓላፍ እንከሎስ ንሱ ዘይፈልጦ ባዕሉ ኢሳያስ ኣፈወርቂ ብናቱ መስርሕ ገይሩ ማዕሮ ኣብ ደገ ዘለዉ ሰባት ተኣሳሲሩ ገንዘብ ኣብቲ ናይ ውድብ ይኣትዋ ይነበረን ኢሉ ስለዚ ቀንዲ መሰረት ኣብቲ ኣቃውማ ናይቲ ስትራክቸር እምበር ናይ ምፍራስን ዘይምፍራስን ጉዳይ ኣይኮነን እንተ ዝህሉ ነይሩ እንታይ መምፅእ ኢልና እንተሓሲብና ንዓይ ይሽግረኒ እዩ ሓደ እዚ እዩ ካልኣይ ሓው ተጋዳላይ መን እዩ ኣሰፋው በርሀ ዝጠቐሶ ነይሩ እዩ ማለት ስኒ ህንፀት ሃገር ናይ ምትእስሳር ህዝቢ ንብል እንተኮይናሲ እቲ ሰውራኮ ህዝቢ ኣተኣሳሲሩ እዩ መፂኡ ኢሉ ርእይቶ ይህብ ነይሩ ሰውራ ብሃገራዊነት ኣተኣሳሲሩ እምበር ብዝተፈላለየ ርእይቶታት ናይ ሕብረተሰብ ኣብ ምቅርራብ ኣይኮነን ዝሰርሕ ነይሩ
ስለዚህ ህንፀት ሃገር ከዓ ፖለቲካል ኢኮኖሚ ኤንድ ሶሻል ጀስቲስ መሰረት ዝገበረ እዩ እዚ ከዓ ኣብ ሰውራ ይነበረን ሰውራ ተዓብዪ ጽቡቕ ነገሩ ክኽበር ዘለዎ ኣብ ታሪክ ክምዝገብ ዘለዎ ንወለዶታት ክሓልፍ ዘለዎ ወተሃደራዊ ጅግንነቱ እዩ ኣብዚ ዘጠራጥር ነገር የለን ኣብ ሕብረተሰብ ናይ ተሓሳስባታት ጠርኒፉ ክመጽእ ዝኸኣለ ኣብ መስርሕ ናይ ናሽናሊዝም እምበር ኣብ መስርሕ ናይ ኔሽን ቢልዲንግ ኣይነበረን ኣተሓሳስባታት ይጸውር ኣይነበረን ዝተፈላለዩ ድሌታት የተኣናግድ ኣይነበረን ምክንያቱም ባህሪ እዩ ሰውራ ክበሃል ከሎ ወይ ሪቮሉሽን ክበሃል ከሎ ፋንዳሜንታል ዝኾነ ትራንስፎርሜሽን ኦፍ ሶሳይቲ እዩ ስለዚ ሓደ ኣብ ሓደ ትሕት ዝበለ ሕብረተሰብ ናብ ሓደ ብራኸ ዘብፅሕ መስርሕ እዩ ሪቮሉሽን ክንብል ከለና ስለዚ ኣብ ሰውራ ዝተገብረ ናይ ሃገር ምምፃእ ክኽበር ክኽእል ኣለዎ እዚ ወለዶ እዚ ግን ክገብሮ ዘለዎ ስቴት ፎርሜሽን ኦልሬዲ ስለ ዝተረጋገፀ ኣብ ኔሽን ቢልዲንግ እዩ ክሰርሕ ክኽእል ዘለዎ ንዕኡ ከዓ ኣብ ፖለቲካን ኢኮኖሚን ማሕበራውን ፍትሕን እዩ ነዚ ውድባት ኣበይ እየን ዘለዋ ተን ውድባት ዝበሃላ ኣነ እኳ ኣለዋ ይብልን ሶሪ ኩሉ ግዜ ዝብላ ግን እንተሃልየን ኣብዚ መስርሕ ዝገበረ ኣሎ ዶ ኣሰፋው በረሃ ዓንተ ቦይ ይዛረብ ነይሩ ናይ ሓድሽ ኣተሓሳስባታት ዘይምቕባል ሽግር ኣሎ ይብል ነይሩ ኣነ ኣብዚ ሰማማዐ እሱ ይፀገም ሓድሽ ኣተሓሳስባ ነዚ ዘመን እዚ ክምጥን ዝኽእል ናይዚ ዘመን እዚ ኣብ ሃገር ህንፀት እንታይ ክኸውን ዘለዎ ዝብል ኣየማዕበላን እንተዳ ዘየማዕበለን እቲ ኣተሓሳስበን ናይ ገድሊ እዩ ማለት እዩ ናይ ገድሊ ካይዳ ከዓ ንመስርሕ ህንፀት ሃገር ዝዕንቅፍ እምበር ዘማልእ ኣይኮነን እቲ ሳልሳይ ናይ መንሽሙ እዩ ናይ ኢዮብ እዩ ኢዮብ እንታይ ይብል ነይሩ ኣብ መብዛሕትኡ ሰማማዐ ግን ኣብዚ ናይ መወዳእታ እንታይ ይብል ነይሩ ፖለቲካል ኢኮኖሚ ክኸውን ኣለዎ ይብሉ ግን ፖለቲካ እንታይ እዩ ኢኮኖሚ እንታይ እዩ ኢሉ ይሓትት ነይሩ ቅድም ፖለቲካዊ እንታይ ዓይነት ፖለቲካዊ ስርዓት የድልየልና ኢልና ክንሓትት ዘለና እንታይ ዓይነት ፖለቲካዊ ስርዓት ዘድልየና ፕሬዚደንታዊ ስርዓት እንደሊ ባይታዊ ስርዓት እንደሊ እንታይ ዓይነት ናይ ሕጊ ናይ ምርጫ ስርዓት የድልየና ፕሮፖርሽናል ሪፕሬዘንታቲቭ ኢና እንደሊ ወይ እዚ ከዓ ፈርስት ፓስት ዘ ፖስት ኢና እንደሊ ክሊር ዝኾነ ኣተሓሳስባታት ክመፅእ ክኽእል ኣሎ ኣብ ኢኮኖሚ እንተኮይኑ ከዓ እንታይ ዓይነት ቁጠባዊ ፖሊሲ ንኽተል ፕራግማቲዝም ኢና ንኽተል ወይስ እዚ ናይ ኒዮ ሊበራሊዝም ድዩ ወይስ ናይ ዴቨሎፕመንታል ስቴት ኢና ንኽተል ስትራቴጂና እንታይ ክኸውን ኣለዎ እዚ ብዝርዝር ክመፅእ ክኽእል ኣለዎ ኣብዚ ዘተኮረ ስራሕ ክስራሕ ክኽእል ኣለዎ ሰባት ሂንት እዮም ዝህቡ እምበር ንዝኾነ ትንታኔ ከምፅኡ ኣይክእሉን እዮም ኣብ ማሕበራዊ ፍትሒ እንተኮይኑ ከዓ ማሕበራዊ ፍትሒ ኣብ ትምህርትን ኣብ ጥዕናን ኣብ ኢንፍራስትራክቸርን እዩ ኣብ ኮሄዥን ናይ ሶሳይቲ ዘተኮረ እዩ ስለዚ ሂውማን ካፒታል ከመይ ኢና ነጥሪ ኣብዚ እዚ ኮንሰፕት እዚ ዝሓዘ ኣተሓሳስባ ኣብ ፖለቲካዊ ውድባት ይኹን ኣብ ዝመንእሰይ ይዙን እዚ እዩ መድረኽ ዝጠልቦ ካብዚ እዩ ክብገስ ዘለዎ ነዚ ስጋብ ዘይገበረ ፀገም ክህሉ እዩ ማለት እዩ መሪሕነት ማለት ናይ ኩሉ ነገር ፈላጥ ማለት ኣይኮነን መሪሕነት ዝበሃል ሓደ ክሬዲብል ዝኾነ ቲዮሪ ክጥቀም ካልኣይ ዴሊበሬቲቭ ፕሮሰስ ክጥቀም ክኽእል ኣለዎ ዴሊበሬቲቭ ፕሮሰስ ክኢላታት ሪሰርች ዝገበሩ ፕሮፌሽናልስ ዝኾኑ ብዛዕባ ሓደ ስትራቴጂ መፅናዕቲ ገይሮም ክቐርቡ ከለዉ ንፖሊሲ ሜከርስ ክህቡ ከለዉ እቲ መንግስቲ ንዕኡ ተኸቲሉ ከተግብር ከሎ እዩ ስለዚ መሪሕነት ክንብል ከለና ናይ ኩሉ ነገር ፍልጠት ዘለዎ ብፍላይ እኳ መሪሕነት ኣይንብልን መራሒ ኢና ንብል መራሒ ኮነን ዘድልይና ብሃገር መሪሕነት ዘድልይና እዚ መሪሕነት እዚ ከዓ እንታይ ዓይነት ክሬዲብል ቲዮሪ ይኽተል ከመይ እዩ ዴሊበሬቲቭ ፕሮሰስ ዝገብር ነዚ መሰረት ዝገበረ ኣተሓሳስባታት እዚ መድረኽ እዚ ይጠልበና እዚ እንተደኣ ዘይገርና ናይ ሰብዓታት መሪሕነት ሒዝካ ኣተሓሳስባ ናይ ገድሊ ሒዝካ ንህዝቢ ኣብ ጎንኻ ዘይተዕስል እንተኮይንካ
adaptability ዘይኮነ rigidity እዩ ኣብቲ ቀደም ዘለኻዮ ብኡ ጥራይ ንኺድ ስለዚ ተውራ ዘምጽኦ ክቡር ነገር ኣሎ እቲ ወተሃደራዊ መዳይ ይከበር እዚ ህጂ ዘሎ ኔሽን ቢልዲንግ ግን ብኸመይ ክኸይድ ዘለዎ ዝብል ተፈላለየ ተሓሳስባታት ክመጽእ ይኽእል እቲ ኮንሴፕት ግን ኣብኡ ኣብዚ ዙርያ እዚ ክንዛረብ ክንክእል ኣለና ካብዚ ተበጊስና ዝተፈላለዩ ኣተሓሳስባታት ነምጽእ ተዘይኮኑ ጀብሃን ሻዕብያን ኢልካ ጠጠው እንታይ ትርጉም ኣለዎ ይቐኒየለይ دعوت ميت الداعة زلها ይስማዓይ ነበርኩ እንዴ تسمعك دعوت يدو أنا لسه بزري توقف ترى أدل نعخاتكم يقدم خلوا قل أزويقاتهم قالوا أتون ريتهم كهبوا عليهم مثلا غرب أبتي عن دوران كتغربوا أنا حكا نقرسي تعود بعنته بإساء بملكعنا إساس دحر كوينات فتيراسي تاي ترجم الله استجبرت تجبر الكهنة أجي كلاتنا قومن فلت نرنا تنوان كم جمرت تبونه مثلا هذا ببهرياتو تجواب كايدا نيتقالسي هذا خرنا أنت خيدا قدف له مريح نتا يقبر الله سيف هذا خرنا أنا إذا هاجر تاي خيدا الله تفلت وانتقل له نجارين برا سب كلها برواتاتنا بقوتاتن كرتاتنا التي تقال سنيرا الذي ولاتي communication كمان كم ideal كل جزء تعابر له تخلق زرار ولا تخلق هنا تخلق restrictions ناي عبرتات من اللغات قديفنا أنا سلازيتي basically كمتي عفتنا مولو ربطن كيف دبلتو تقالسي كان دي متأممان كوت عن كوت بوتو دي نيروي نوران بزي قدش تمركسو زغيد نوران بر أبافلتو استمركسو نيرو خنبلاو ربا شقاري سلازي تي ولا نبعلو تي نايم استراو سلفي مهلاو ربحات هاجر نيرتز هون كو أي مقدن أنا قن ربحات هاجر زي منباري أبز غلو تساقا ماودي أمه تي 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 تدعراي دمتس كما جمرتا هلو سبي فلطو نيرو مالتا يكون أنا ولا تراح كما جمرتا يكون سوالا بارلمانتنا إرترا تدحراي زقوم بايتو كفرس كله I think تشعو تطوز ولا اللي جزاز كادنا ورقة تعات ندحرينا يو ناتي إساسن قجلون وسدو سقمتي دقيفهم بزارة والنور سوات كتسمعهم كلها ورب تقفك كابزو إحنا قرات اللي أنا لذي بوتتردانا تبو كالتي هي بالعلوز نبرب زعبا قداي ناي terminologies زملكت I think نابتسغاد وسدكايو درجة يكونن تزارب نيرو تزاربنا نبرب خمين حوار قوانقواي هلو نايو بعلو terminology اندهر political economy انتاي مالتيو حوار definition دهالينا it's very difficult details na political economy atina on kunrada ስለዚህ قرب بخلا أزرار مالك قاليو is established body of knowledge زلوا قاليهم بدرجة ساينس الرأي subjects يحجي terminologies كم دلايك أخذ زنات لومن كت جماعة لومن تخللوا عدلات يلن حجي at least international norms scientific basis knowledge نزيتات نخبر له جواب طوان قوات قالات لا تردنا أنا مخاد زملكتيو حجي أبقى كان دهرنا عبارة أب قالات دهرنا عبارة تروق ما ده هلينا زربا قوان قاب قالات مركزي صراحة الذي
ክህልወና እውን ኣይክእልን እዩ ማለት እዩ ግን እቲ ኢዮብ ስለዘየለ ብዚ ዝያዳ ከብርሆ ኢዮብ ዝብሎ ዝነበረ እንታይ እዩ እቲ ተርሚኖሎጂስ ብግቡእ ዲፋይን ጌርና ኣብ ቅድሚ ህዝብና ተቐባልነት ከም ዘለዎ ክንገብር ክንክእል ኣለና እዩ ስለዚ በዚኣ ተተረዳእካያ ፅቡቅ ብዝተረፈ ኣብቲ ትብሎ ዝነበርካ ብዙሕ ዝፈላለየና ነገራት ዝህልዋ ይመስለና ንምቕፃል ንእሽተይ ዳዊት ዋተይከም ኣሰፋ ቀፅለና ናይ ኣዊ ዓንደ ብርሃን ርእቶ ብርግፅ ኣብቲ ናይ ህንፀት ሃገር ኮንትሪቢዩት ገይሩ እቲ ሰውራ ንዝብል ነገር ሕጂ እውን ክደግመሉ መጀመርያ ህዝቢ ኤርትራ ከም ህዝቢ ወይ ከዓ ከም ሓደ ሃገር ዝተኸስተሉ ዋላ በቲ ናይ ጣልያን ባዕድነት እንተኾነ ግን ከም ግዝኣት ናይ ጣልያን እቲ ኩሉ ንሃገር ከስርሕ ዝኽእል ስርዓት ይካየድ ኣይነበረን ግን ስለምንታይ እዩ ኣብ ትሕቲ ካፒታሊዝም እቲ ሃገር ዝብል ከም ሓደ ሕብረተሰባዊ ክስተት ክመፅእ ዝኽኣለ እንተደኣ ኮይኑ ሓደ ዕዳጋ ሓደ መንግስቲ ማለት ምእኩል መንግስቲ ስለዝህሉ እቲ ከምኡ እውን ሰፋሕቲ ኢንዱስትሪታት ስለዝኽፈቱ ካብ ጫፍ ናብ ጫፍ ዝነብር ህዝቢ መፂኡ ሓደ ተመክሮ ከጥር ስለዝኽእል በዚ ኣቢሉ እቲ ኣብ በቦትኡ ሒዝዎ ዝነበረ ባህልታት እዩ ዋላ ካልእ ልምድታት በቲ ብሓባር ኮይኑ ዝነብሮ ልምድታትን ባህልታት ዝትካእ እቲ ሃገር ዝበሃል ብከምኡ እናተሰርሐ ይኸይድ እዚ እቲ ኣብኡ ከሎ ወድዓዊ ነገራት ማለት እዩ ካልእ እቲ መንግስቲ ከዓ ኣብቲ ህንፀት ሃገር ኣብ ማሕበራዊ ኣብ ቁጠባዊ ኣብ ፖለቲካዊ ስርዓት የካይድ ማለት እዩ ስለዚ እቲ ዝተማለአ ሃገርነት ከዓ ወይ ከዓ ህንፀት ናይ ሃገር ከዓ በዚ ኣቢሉ ይረጋገፅ ማለት እዩ ግን ክከሓድ ዘይብሉ ኣብ ተጋድሎ ኣብ ብረታዊ ተጋድሎ ነቲ ፈፂሙ ዘይፋለጥ ዝነበረ ካብ ጫፍ ናብ ጫፍ ኣብ ሓደ ኣኪቡ ነቲ ክሰማማዕ ዘይክእል ዝነበረ ንክሰማማዕ ገይሩ ከምኡውን ዋላ ብዝታሕተ ደረጅኡ ዋላ እንተኾነ ነቲ ምህናፅ ናይ ሃገር ናይ ትምህርቲ ድዩ ናይ ሕክምናታት ድዩ ከም ዝታስ ከካይደሉ ዝኽእል እዋን ወይ ከዓ መስርሕ ነይሩ ማለት እዩ ስለዚ እቲ እዋን ናይ ብረታዊ ተጋድሎ ሓደ ጥምረት ፈጢሩ እዩ እቲ ሃገራዊ ስምዒት ናይ ሓባር ሳይኮሎጂ ክፍጠረሉ ዝኽኣለ እዋን ማለት ስለዚ ኣብ እዋን ናፅነት እዚ ከም ሓደ ባይታ ነቲ ህንፀት ሃገር ከገልግል ዝኽእል እዩ ነይሩ ማለት እዩ ኢንፋክት ክንብል እንተደኣ ኮይና ኤርትራ ካብተን ካልኦት ሃገራት ኣፍሪካ ብዝሓሸ ናይ ህዝባ ስጥመት ብዘረጋገፀ መንገዲ ነቲ ሃገራዊ ናፅነት ኣትያቶ እያ ማለት እዩ እንተኾነ ግን ነዚ ተጨቢጡ ዝነበረ መኽሰባት ነቲ ኩሉ ዝነበረ ዝምድናታት ጥምረታት ናይቲ ህዝቢ ናይ ምርድዳእ መዛርሳ ሓደ ሳይኮሎጂ
كأتم قالوا እቲ ስርዓት ክዓይርሉ ኣይከኣለን ማለት እዩ ስለዚ እቲ ዝነበረ ኣብ ሰውራ ናይ ሃገርነት መንፈስ ናይ ሓድነት መንፈስ ብምክንያት ኣተሓሕዛ ናይቲ መንግስቲ ኣብ ምህናፅ ናይ ሃገር ይኹን ኣብ ምህናፅ ናይ ስቴት ንድሕሪት ክምለስ ክኢሉ እዩ ማለት እዩ ስለዚ ብዝተሓተ ደረጁ እቲ ናይ ህንፀት ሃገር ኣይተኻይደን ኣብቲ ሰውራ ኢልና ክስተሓንገብር ክንፀርብ እንኽእል ኮይኑ ኣይስማዓና ኣብ ዝተኣኽለን ዶ Thank you. Next, Ito, Araya Qatsal. ሃብታ ናይ ሓፋሽ ውድባት ዶ ክምልስ ንሳ ስለ ዝኾነት ኣርእስተይ ነይራ Right. ማለትስ እንታይ ኢሉ ዓንደ ብርሃንሲ ሓፋሽ ውድባት ፈሪሱ ሞሱሲ እንታይ ለውጥ ከምፅእ ምኽኣለ ይመስለኒ ድሕሪ ናፅነት ዝብል የምፅእ እምበር እቲ ሌበር ዩኒየን ዝበሃል እቲ ናይ ተምሃሮ ምንቅስቃሳት ከምቲ ዝነበሩ ከምቲ ህግደፍ ዝደልዮ ውደባ ዘይኮነስ ከምቲ ዝነበረ ኮይኑ ቀፂሉ እንተዝኸውን ናይ ብሓቂ ለውጢ መምፅእ ነይሩ እቲ ስርዓት ግን ኮነ ኢሉ እዩ ንዑ ደምሲስዎ ኣጥፊዎ ማለት እዩ ጀሓቲ ዛንታ ክነግረኩም እዚ ሌበር ዩኒየን ዘየለ ከሎ ብኤርትራስ ንሌበር ዩኒየን ወኪሎም ናይ ኢንተርናሽናል ኣኼባ ነይሩ ብዘባንክበርሲ መፅኦም ነይሮም ክልተ ካብቲ ሃገር ሓደ ኣቦ ወንበር ናይ ሽም እዩ ዘለዎ ሌበር ዩኒየን እንታይ ረብሓ ረኺብሎ ይፈለጥኩም ሕጂ ረኺበዮ ነይረ ኣነ ሕጂ ስለምንታይ እቲ ማሕበራት ናይ ሓረስቶት ናይ ሰራሕተኛታት ተንካልኦት ዘለዋ ማሕበራት ዘየለዋ ኣብ ኤርትራ ክንቀደመን ክቕፅላ ዘይከኣላ ቀደም ነይሩ እዋን ቃልሲ ድሕሪ ግን ጠጠው ኢሉ ስለምንታይ ኢለ ሓቲተዮ ዝሃበኒ መልሲ ዝገርመኩም ኣብ ኩናት ኮይና ዘለና ሕጂ ኢሉ ኣብ ኩናት ስለ ዘለዉ እቲ ማሕበራትስ ጠጠው ክብል ኣሎ እዚ is not an answer ግን የፍርሖም ስለ ዝኾነ ዝተጠርነፈን ዝተወደበን ህዝቢ እንድሕር ኣሎ ኮይኑ ከምኡ ኢሉ እኮ እቲ ቃልሲ እውን ዝጀመረ ማሕበር ተምሃሮ ኣብ ፋብሪካታት ዝሰርሑ ነበሩ ጥርንፋት ዝነበሩ ኣካላት ስለ ዝነበሩ እዮም እቲ ማዕበል ዝጀመረ እሞ ለውጢ መፀ ነይሩ እምበር 100% ኢለ ዝኣምን ኣነ ዘይብልካ ከለካ ሌበር ዩኒየንሲ መራሒ ወኪሉ ብዚ ናይ ኢንተርናሽናል መጋባእያ ክሳተፉ መፅኦም የለን እኮ ኣብኡ እውን ካብ ዝተፈላለያ ሃገራት ኣፍሪቃ መፅኦም ኣኼባ እውን ተገይሩ ነይሩ ናይ ሌበር ዩኒየን ኣጋጣሚ ኣነ ኣብኡ ነይረ ዘየለ ማሕበር ደይብልካ ዝኾነ ማሕበር ንሳቶም ዝባረኽዎ ተዘይኮይኑ ብልክዕ ከምቲ ክኾኑ ዝነበሮ ወይ ዘለዎ ኮይኑ ዝንቀሳቐስ ማሕበራት የለን ጨሪሱ ብኦም ዝወር ጥራይ ስለዚ እዚኣ ክብለካ ኢለ ክብሪ ሓወይ ለውጢ መፀ ነይሩ ግን ኣይተረኽብን ኮነ ኢሎም እዮም ኣፍሪሶሞ Thank you. Next, ደበሳይ አንተ ወይ ትቅፅል ነይሩ ከማ ስለንቀፅል meanwhile ግን ኣነ ክገድፈኩም ሳኹም ጎይቶኦም ክቅፅል እዩ I would like to thank everyone እቶም ፓነሊስት ይቐኒልና እቶም ኩልኹም ተሳተፍኩም እውን ይቐኒልና ኩልኹም ኩሉ ግዜ ተሳትፈኹም ኣይፈለየና ብሩኽ ምሸት Thank you. ንሕና እውን ይቐኒልና Thank you ዳዊት እሺ ቀኒለይ ኣቶ ዳዊት መስግን ዕድል ዝሃብካኒ ኣብዚኣ ግን ምናልባት ፍቓድ ክሓትት ግባአኒ ይመስለኒ ምክንያቱም ከም ዝሪኦ ከም ዘንበብክዎ እታ ናይ ሎም መዓልቲ ዛዕባ ኮይና ዘላ ኣብ መንጎ ወለደታት
ኤሪትራ ንዘሎ ጋግ መላግቦውን ምፍጣር እያ ትብል ነይራ እሞ ኣነ ኮሜንት ገብራ ዘለኹ ግን ካብኣ ቁርትለይ ውፅእ ዝበለት ከይትኸውን እንድሕር ኮይና ጠጠው ክተብለኒ ትኽእል ኢኻ ኣነ እንታይ መስለኩም ዝብል ኣሕዋት እዚ ኩልኻትኩም ናብዚ ተኣኪብኩሞ ዘለኹም ናይ ሃገርና ጉዳይ ስለ ድቃስ ስለ ዝኸልኣና ህዝብና ይጠፍእ ኣሎ ሃገርና ትጠፍእ ኣላ እንታይ እንተገበርና እዩ መፍትሒ ክንረክብ ዝብል ናይ ኩልና ስክፍታን ሓሳባትን ድቃስ ዝኸልኣና ጉዳያት ምዃኑ ንፈልጥ ኢና ስለዚ ኣነ ዝብልሲ ቁርብትለይ ፍቓድ ተገይርኩምኒ እቲ ክንዛረበሉ ዘለናሲ ሃገርና እዚ ስርዓት እዚ ከይተኣለየ ህዝብና ክሓልፈሉ ኣይክእልን እዩ ሃገርና ክሓልፈላ ኣይክእልን እዩ ስለዚ እቲ ንገብሮ ዛዕባታት እቲ ንገብሮ ዝርርብሲ ኣብኡ ዘተኮረ ከመይ ጌርና ኢና ካብዚ ጨቋን ስርዓት ህዝብና ንገላግሎ ንዝብል ኣብኡ እንተተኮርና ዝሓሸ ዝብል እምነት ስለ ዘለኒ ኣብዚኣ ኢንተርቪው ዝገብር ዘለኹ እሞ ፍቓድ ተኮይኑ ክቕፅል ኣብዚኣ ግን ካብ እርስትና ወፃኢያ ትብሉ እንትኾንኩም ግን ኣፈይ ክሕዝ እየ ማለት እዩ መጀመርያ ድሕሪ ነዊሕ ግዜ ምርኻብና ብጣዕሚ ደስ ኢለኒ እንኳዕ ደሓን ኣለኹም እቲ ሓሳብኩም ክትገልፁ ነፃ እዩ ጥራይ ግን እዚ መንእሰይን እዚ ዓብን ነዛ ትብልዋ ዘለኹም ሓደ ኮመን ላንጎጅ ኣጥርዩ ብሓባር ክፍፅማይቲ ዕላማ ብመሰረቱ እውን ግን ቀፅልዋ ድሓን ፅቡቅ ኣነ እውን ከምኣ እታ እንታይ ክብል ደልየ ዘለኹ ብሓቂ ነዚ ስርዓት እዚ ክንኣልዮ እንተደኣ ኮይንና እዚ ኩሉ ዝካየድ ዘሎ ምንቅስቃሳት ኢና በብውልቅና በብጉጅለና ብፖለቲካል ውድባት ኮይኑ ናይ የኣክል ሙቭመንት ኣሎ ናይ ፈልሲ ሙቭመንት ኣሎ ናይ ፖለቲካል ውድባት ምንቅስቃሳት ኣሎ እዚ ገቨርንመንት ኢን ኤግዛይል ዝብሉ ምንቅስቃሳት ኣሎ እዚ ኩሉ ዘርእየካ እንታይ እዩ ናይ ሓባር ተገዳስነት ብዛዕባ ህዝብናን ሃገርናን ኩልና በብወገንና ክሓስበሉ ከም ዘለና ዘርኢ እዩ ግን ከዓ ክሳብ ሕጂ ኣድማዕ ዝኾነ ነገር ኣይገበርና ኣነ ዝብል ኣብዚኣ ሕጂ ክጠቕፀላ ዘለኹ ኣብዚ እዋን እዚ እቲ ተስፋ ተገይሩሉ ዘሎ ምንቅስቃስ ናይ ብርጌድ ንሓመዱ ኮይኑ እዩ ትስምዓኒ ምክንያቱም ብርጌድ ንሓመዱ ዳርጋ ኣብ ሙሉእ ዓለም ዘለዉ መንእሰያት አንቀሳቂሱ ደሓን ተስፋ ተገይሩሉ ዘሎ ምንቅስቃስ ኮይኑ እዩ ዝኣምነሉ ዘለኹ ኣብኡ ክብል ከለኹ እምበኣር እዚኣ እንተደኣ ኮይንና ብሓቂ ነዚ ስርዓት እዚ ንምእላይ በዚ ካብዚ ኩሉ ዝኸይድ ዝነበረ ምንቅስቃሳት እዛ ብርጌድ ንሓመዱ ተስፋ ዘለዎ ምንቅስቃስ ኢልና እንድሕሪ ኣሚንና ንኸመይ ጌርና ደኣ እሞ ሽቱ ክወቃሲ እንታይ እንተገበርና ይሓይሽ ዝብል ክልተ ሓሳባት ኣለዋና ኣነ ሓደ እንታይ እያ ወል እዚ ብርጌድ ንሓመዱ ሽሑኳ ኣብ ተፈላለየ ክፍለ ዓለማት ዘለዉ መንእሰያት ኮኑ ዓበይቲ ኮኑ ይደግፍዎ እምበር ብዙሓት ከዓ ዝደናገፁን ዘይተመዝገቡን ኣሎ ስለዚ ነዚ ናይ ብርጌድ ንሓመዱ ብሓቂ ደርማሳዊ ሓይሊ ዝብላ እዚኣ ናይ ተወልደ ስእሊ ቃል ክጥቀም ብኣይ ወገን ከዓ ፎርሚደብል ፎርስ ንክኸውን ሓደ ነገር ክንገብር ኣለና እዚኣ ከዓ እንታይ እያ ኩላቶም እዞም ዝንቀሳቀሱ ዘለዉ ኣካላት ተሰማምዕሉ ሓደ ናይ ሬጅስትሬሽን ኮሚሽን ነቑ እዛ ሬጅስትሬሽን ኮሚሽን ኩላህና እንድሕር ደኣ ድላይነት ናይቲ ብርጌድ ንሓመዱ ዝውክል ብርጌድ ንሓመዱ ክዕውተና ኢልና ንኣምን ተኮይንና ዓብይ ፎርሚደብል ፎርስ ንክኸውን ሓደ መዝጋቢ ኣካል ነቑ እዚኣ ኣገዳሲት እያ እዚኣ ሕጂ እንድሕሪ ኩለን ዘን ሶሻል ኔትወርክስ ዘለዋ ኤሪትራን ዌብሳይትስ ተሓቢረን ህዝቢ በብ ዘለዎ ታሽሙ ክምዝገብ ይከኣል እዩ እዚ ከዓ ብኢንተርነት ጌርካ ከተመዝግቦ ትኽእል ኢኻ ብዙሕ ግዜ እውን ዝወስድ ኣይኮነን ከምኡ ጌርካ ኩሉ ቅዱስ ብሓቂ እንታ መሰጅ እንታይ እያ ንህዝብኻን ሃገርካን ከተድሕን እንተደኣ ኮንካ እንታይ ኢኻ ትገብር ዘለካ ሓንቲ ክትገብራ ዘለካ እምበር ተመዝገብ ኣብዚ ናይ ብርጌድ ንሓመዱ ምንቅስቃስ ተፀንበር ኢልካ እዚኣ ዓብይ ጎስጓስ ክግበረላ ኣለዎ ትብል እዚኣ ሓንቲ መጀመርያ ከምኣ ንምግባር ግን እቲ ሓንቲ ሬጅስትሬሽን ኮሚሽን ክትቀውም ኣለዋ ባህላ እየ ከምኣ ምስ ገበርና ኣብዛ ቅድም እዮብ ሰምዖ ነይረ ኣድላይነት ከዓ መሪሕነት የድልየካ እዩ ነዚ ምንቅስቃስ እዚ ብሓቂ ንኩልና ደለይቲ ፈትሒ ኣብ ዓለም ሙሉእ ዘለና ብስም ኩልና ክዛረበልና ዝኽእል ምስ ሃገራት ከዛረበልና ዝኽእል ምስ ሃገራት ክራኸበና ዝኽእል ሓደ ኣካል መሪሕነት ኣካል ንፈጥር ኣለና ነዚ ከዓ ስእሊ ማንም ሰብ ኪንግ ሜከር ኮይኑ እከለን ኣነ ወይ መርሓኩም እየ ዝበሃል ነገር ኣይኮነን እንታይ ዳ ልክዕ ሕጂ ኤርትራ ኮ ነፃ ምስ ወፀት ከመይ ጌርና ድና መራሕትና ንመርፅ ከሰብ ኮ ተመዝጊቡ
مزقب كابو إلكشن كايد كابتي حزب زمرطو مراح يزقون حجو نكا أبدو وسائل زلنا حتى ناي إلكشن كوميشن كاخد قوم الله ماتي as a second step نا إلكشن كوميشن كوميتي كانتا مجمرا نقر مبارك ندز خونو أشحات تمزقيو مالو جن كأنو كلنا زوكلنا حد مريح النت لزلنا نز مريح النت نمبراس بس لهم نومينيت جور همزة قدم إيوب زبلوز نبرة نومينيت خون زخلو بحق بقعات دلوهم كلت دلوهم انتجريتي دلوهم خونو سلا دلوهم إذا أسب كله إكلن بحالو بحق لت دلوهم انتجريتي دلوهم من أمنهم سوات ولا زخونو نزي أتم بجهاتكم نمرود صميلو خا كامبين تجبر مالتي قومي خا أبنس أرتراون كوخم جيركا خا مرحتها كمرود تجبرين خا عند حرق جيركا الإلكشن كا بتاشموت كي تقول يا بالإنترنت كيركا مرجع كايل كاليو بخابو جيرنا نفترو تاشمو أبي حلفنت باسم كلنا أبي حلفنت تشكيمو نسرعات كاليلنا هاجرنا أسمو زوانة ترانزيشن نخت قبر حجز خيلي وز باليوم زي حصر كبلا أبزات أتوقبل أمشور تولد سلا وينكم ملون لما خاني أم قدم دونجيس لازم أساقو تساتم زبلو أي سمع أخوان سلازي من الباتكم إلى متخونو أنا تساتم زبلو نمدقف مبر حدش حسابنا يكونن كمون خلوات من حجي إذا أدلاين دت نقولنا زوك لنا أكل أدلاين نتو بزح تزاربو خلو خل يومهم I hope خلوات من إذا أنا زبلا زلهم ودقفني تسفى قبر ودي له أن اللي كبرت يحبلنا بروفيسور كلميكم زبلا clearly word for word كوا يلن جن كأ بريجادنا حمد انت زبلوا خا مملكة نيرا سلامتا أنا أبتي بريجادنا حمد انك أسمع أبالا يكونكن تدانا قاعد أمبر أبال كتكون لا حمزة زاد مي هاونا يفقدني يوم كحلف نقرأ من قد يترى أمبر زتوبلو زلهم أنا خم تردو يتخينو وحجيو نجسر عز نمدفع يقلقلنا يو نمم حدار عدقن استدالو حيلي كونن بحجي زبق الجن دحن مساهم علينا نبى لالم باق نحلف thank you سلام بمجمريا كلهم زي خكايد صنحه ناي ذات احوات بتعامل صبويو اتمراغبو كاب عبيتن سغابنا عايشتو زبل انديو ስለዚ عبيتن عايشتو من رخابنا صبويو سيخانتي صغانا هنا موراسي مالتيو اذا خاب ترخبه خانه كلنا بحبار كما غيرنا نسرحلو يتي حجي خيد صنحه كتعات مالتيو هو أفزي زحلف جزية بزح تمكرتات الدينار إن هذا لنا تي أنه قدينا جن نحنا أبتي ألسي بحوار كنسرح له المسرح أي سرحنا ني تمكرتاتنا خاني حجي خنقول صدق كناسي تماهرنا له سلدخنا حجي أمنتين قبرينا بس هنا هذا لنا مالتيو إذا مالت كأني زحالفة تمكرتات አሎ እንታይ እቲ ተመክሮታትና ክንብል ንሕርኮይና ግን ኣባላት ውድባት እቲ ብሓባር ክሰርሑ ዝፀንሓ ተመክሮታት ብዙሕ ክስራሕ ስለ ዘይከኣለ ክሳብ ሕጂ ክንዕወተለ ኣይከኣልናን ማለት እዩ እሱ ከዓ ነቲ ፀገምና ዘሎ እቲ ፀገምና ከዓ ሕጂ ክንፈትሖ ንሕርኮይና ኩላህና ኣብቲ ጉዳይ ቁንዓት ኮይና ክንቀርብ ኣለና ሰብ ሕልና ኮይና ክንቀርብ ኣለና እቲ መላግቦ ናይ ዓብን ንእሽቶን ንብሎ ዘለና ከኣኒ ግድነት ይምበር ምክንያቱ ሲ ኣቦኻ ንዓኻ የውርሰካ እሳኻ ንወድኻ ተውርስ ብኸምኡ ኢና ንኸይድ ትባህልና ማለት እዩ ንሕና እቶም ክንቃለስ ዝፀናሕና ከኣና ዓበይቲ እቲ ዕድሜና ኣኺሉ እዩ ንሕና ከዓ ንደቅና ጥራይና ነውርስ ማለት እዩ እዚ ክንብል ከለና ግን እንታይ ክኸውን ኣለዎ እቲ መስርሕ ናይ ዝቓልሲ ሕጂ ሒዝናያ ዘለና ብዛዕባ እቲ ስርዓት ምዝራብ ኣይድልን ምክንያቱ እቲ ተመክሮታት ተራእዩ ዝ32 ዓመተ ምህረት ኤርትራ ኣብ ፅንተት ኣብ ዘይህልውናን ኣብ ከባቢኣ ዘሎ ኩነታት ከኣኒ ብጣዕሚ ሓደገኛ ዝኾነ በቲ ዓለም ለኻዊ ዝኾነ ጅሆታት ከኣኒ ዝተኣስረት ሃገር እያ ዘለሃና ማለት እዩ ንሕና ግን እቲ ሕጂ ንዛረበሉ ዘለና ጉዳይ
نتا هاجر كندحنا ندحر خوينا سي انتايتي نحنا كنصرح زلنا بلوتيو بحسابنا برئيتنا كله نفلطينا بتكبار جن كنصرح له سلدي كأننا خاني عبي خسارات ودينا هم زلنا لنفسنا خنقمقم يقبعنا مالتيو أنا بناتي قمقامي تزارب دلخون نفسنا نقمقم مالتيو انتز قمقمنا يو انتاي كخونا الله دخلنا نحوي الناس نعو ذكرنا ندحديث كنملس دايكونا سي خابو تماهيرنا كما غيرنا نحجي نقلميت نخيد ياتا كتمص زلوا مسرح مالتيو كابز مسرت زمغبار مباري لتقول تتكسنها بوليتيكاوان ودبات اللوانا ات مسرح كخيد صنعه بزح قدلتات سلازرينا ابو خن عوتاي كالنا مبال ازي بحقي قنعناي مالتيو حجيجن مسدقنا همي غيرنا تحابيرنا نزي حجي ترخيبو دلو كونتات ندقنا كمي غيرنا نسنوم نحنا خاني ابغونم كنا همي غيرنا خان نسرح حجي ابيك ملاسي كمتي خطقات زنها برغيدنا حمدو ابزي وشتي كلت عام 3 عامات اريو زلو عبنا صبرا عبي صلو عوت قبل علي تزخيد صدحه قال سنا بحق خنريو ندحوينا صلاعي ارعيدوي اذا على العالم زي بلو زربا خنزاربو دلنا مالتي مخنياتو سلا درعاده لومي ابزتفلاله منقدتات كيدو بزح كاد مخنياتات كقرب يزفتن دلو مالتي اذا حجي عبا عوتي حدا سقومتن قلميتيو بحدا شنخ كاني ابت دبلوماسياو مسرح كنا كايدو دصنعنا اتا امن سلد تدربيت عبنا صبرا يا هيبا مالتي كسراتات اوريدان ديا دقنات حاسيوم عينهم نويروم دسو تسويوم مالتيو ازي خساراتات اوريدو غن تي مسوعته كاي كفلكا انا حدا نصبرا كمص سلدي كل نتنسخ حسكا دلخ علامه عوتكا سلازي كل زي سرعه زخاني بزيكا بمهرام بخال سلازي فالكوميتي سرحناتو نسو خار مكان دحروين صاح دار ملك ازيا انت ملصت كتبه نحري هيبكاي تراي بزعبا خاص زارب دخل مالتيو سلازي تملس تواهيبيو اب حدغا دقنا خيوتكو جن نحنا بحق خمي غيرنا نمرح كلنا خاطرنا حد حقاو مريحنت اجباب مرح هاجر بحبار كاني كنهاجرنا خطونا زخل حجي تጓጃጅልካ ድመጽ ነገር የለን 3 ውድባዴን 10 ውድባዴን 50 ውድባቴ አቡ ደካታና ነጥብ የለዲ نحنا حدا دلدل زخونه هاجراو حيلي قويمو نهاجر كمرح زخيل اما اذا دلدل هاجراو حيلي كميلو يقوم اجم منسات بطعم بلاحتي ما انا خبتي تمكرتات زفلطو بفلاي بالجرمن سي تزلع على قالسي ما كايدو ماله مسوما جيسن تساتيفه نره تزحلفنايو شجرات بطعمي كبيديو نيرو التقبضات انتاي ريوه ننفسهم او فيهم سي اب حوخ اتولو كتر خلخاسي بطعمي حزنه كان غير نيرو مالتي سقاب كندي مرتيو بصحو زمن منسي مو حجته توكيسو كم تان سم زبلوا مالتيو زتودون زتردون كبلو خلو توديوم ترديوم تاسقوم توسيدوم نحنا كما غيرنا نتابعهم ولاتي زدلدلو اب سلطان ناي ممصان دي ممصان ايكونن تحتو اسوم يمتكاتي اتدعبه غزيو حلفيو اتعبيت الله دغوي ايكونن زماخرن نتي زلو خناتات كاني بغبو كريالو مالتي قال تسكفتاتات ناي ودبات بحق نزاربلو درقينا ودبات كسات فوق ايدليان كبل كلخو غلغل ودبات كل ريته نيروني مالتي نزو برغينا حمدو كمان بصبع عين زيريا ودبات الله كساب حجون دي دغفو الله مالتي غلا خاز دغفو الله مالتي اتن دغفو كمان اوشتم اتيوم انتايكم دليكم دقنا انتاي ددليكم دليلن كمان حتى اي وقعنا الله مالتي مسوم ركب يلا نسوم قلنا لهم كان مجمريا اتدمصو رئيتو نحنا كم وتهدرات حسبنا
ብፖለቲካ ትመርሑና ግን ንስኹም ኢኹም ኢሎም ነቶም ዓበይቲ መሓቲቶሞም ማለት እዩ እቶም ዓበይቲ ከዓ ነዚያ ተግባር እዚኣ ከዓ ኣብ ግብሪ ከተርጉሞ ኣይከኣሉን ኣለዉ ማለት እዩ ስለዚ እዚ ስለዝኾነ እቲ ጉድለታትና ኩላህና ንነፍስና ኣሪምና ኣብ ሓደ ሃገራዊ ሓይሊ ዝመርሕ በሪሕነት ብእዋምን ብሕግን ዝመርሐና ከነምፅእ ጉዱዳት ኢና ኣብዚ ሰዓት እዚ ምክንያቱ እቲ ሃገር ሎሚ ከነድሕኖ ዲና ኣይነድሕኖን ከማ ናብ ምልክት ሕቶ ኢና ዘለና ምስቲ ጅሆታት ናይ ዓለም ዘሎ ስለዚ የቐኒለይ እዚኣታ ኣነ ክብላ ደልየ ዘለኹ የቐኒለይ ጎይቶም ዕድል ዝሃብካኒ ገንዘብካ ኢትካ ልዕልካ ሰሪሕካ ዘምፅኣካ እዩ ዝሓወይ ግን ኣብታ ላስት ዝበልካያ ናይ ኤውሮጳ ናይ ሓባር መሪሕነት ምስ ገበረ ናይ ዓለም ናይ ሓባር መሪሕነት ምስ ገበረ ሽዑ ኢና ንውድባት ኮሚኒኬት ፈቲነን ዶ ወይ ንሱ ምስ ውድባት ፈቲኑ ዶ ኣይፈተነን እንብል መስለኒ እምበር በብኸተምኡ ገና ስለ ዘሎ ናተይ እያ እዚኣ ርእቶ እዚኣ ቁርብ ፀጋሚ ዘሎ መስለኒ እምበርታ ሓሳብካ ይድግፋ እየ ሓወይ ተወልደ ስእለ مرحبا سلام يا بيتهم كما يقنيها انا دي حدث بقدمي زنبره مسيل نما وريتا اسماعيل حوي اسماعيل يو انا اسماعيل نيرو عقا انغولي صبو غيركا رسعي امبر كحتو مدب نيرن جن بروفيسور اريا سلازبولو هذا خون خون ترايله اسيم غير يلو ايش هاي توريداس دحن صبو الله ثانك يو ثانك يو اوريدا يغني اللي ذكر كان منها ثانك يو اسماعيل تولده ثانك يو يا دقيقة سلام كلاي جزء دملس دلله عنتو بحطني راح يجي زين ريتون مستن نعنتو حتى أساس راح يكون أي ترفانين حجين تاي قبل دلسي نابريتون دي دغيران دلله كم تقدم زبول كوس زي مثلا عايز اللي نازلوس تي تاريخ ناس بدفرت بملأت بمصنعتي كسنت نابنت اب كندي حجي بزحات بايوغرافيس رينا ينانو نعي اخولاي مثلا النسو سلا تسبب مالتي እንደገና ስክፍታሎ ከምዚ ነቲ ታሪኽና ብሓደ ዘንበለ ከይከውን ስለ ዝስከፉ ከም ሴፍ ዝኾነ ፀሓፋዮም ዝፅሕፉ መብዛሕትኦም ማለት እዩ ከም ንኣብነት ከምዚ ፒር ሪቪውድ ኣርቲክልስ ገለመለ ምፅሓፍ ባህሊ ተንለምድ ኣብ ክንበብ ውልቅና ንዓይ ፅቡቅ ኮይኑ ተሰማዓኒ እንተዘይኮይኑ እዚ ወለዶታት ሓቂ ሓይሽ ልክዕ ከምዚ ሓደ ሶፍትዌር በብእዋኑ ኣብዴት ተዘይጌርካዮ ምስቲ ዝመፅእ ሓድሽ ኢንኮምፓቲብል ኮይኑ ኣብ እትጠቕሙ ዘይረኣየካ ወይ ከዓ እውን ክትጥቀመሉ ዘይትኽእል ኣሸጋሪ ክኸውን ማለት እዩ ብፍላይ ንሕና እቶም ዓበይትስ ዊ ሃቭ ኤ ላት ቱ አንለርን ዳን ቱ ለርን ኖ እዚታት ድፍር ኢልና እቲ አንለርን ክንገብሮ ዝግባአና ነገራት ድሊት ድብል ፋንክሽን ኣብ ኮምፒውተርሲ እቲ the most powerful tab you know ብዙሕ ዝጠቕመካ ሕጂ ገለ when I say delete ሕጂ ታሪክ ስለ ዝጀመርኩ ታሪክ ኣይኮንኩን ዛረብ ዘለኹ ግን ኣካይዳና ኣተሓሳስባ perception ናህና ገሊ ነገራት just perception ጥራሕ ከሎ ከም ክውንነት ጌርካ ኣብኡ ነኺስካ ተተርፍ ነው ኣይትስጉምን ሕጂ እዚኣስ ከምዚ ኣብዚ ገዛ እውን ሲ ብዙሓት ነቲ ታሪክ ፅቡቅ ጌርኩም ትፈልጦ ዘለኹም ስለ ዘለኹም ሲ ኣብ ክንዲ በብውልቂ ከምዚ ገለ ሰባት ንፉዓት ኣበገዝቲ ንድሕር ተሃልዮም ድራፍት ዝገብሩ ከምኡውን ሬቪው ዝገብሩ ሳልሳይ ደረጃ ከማን ኣፕሩቭ ዝገብሩ ገለ እንዳገበርካስ ብፒር ሬቪውድ ኣርቲክልስ ምፍናው እንተዝጅመር በብእዋኑ ፅቡቅ ማሓገዘና ዝብል እምነት ኣለኒ ከም ርእቶ ማለት እዩ ሓንቲ ኣያ ጎይቶም እውን ክትጠቐሳ ፀኒኻ ዛ ብርጌድና ሓመዱ ኣነ ንባዕለይ 51 እየ ግን ኣክቲቭ መንበር ናይ ብርጌድና ሓመዱ እየ ክመርሓኩም እየ ኣይብሎምን እየ ግን ኣብ ጎኖም ማዕርዮም ክቃለስ ማንም ሰብ ጠጠው ዘብለን ዘሎ ኮይኑ ኣይስማዓንን ሕጂ እዚኣ ቁርብ እቲ ኣብታ ከምታ ዓንተ እቲ ፐርሰፕሽን ናሃናሲ ኦፍኮርስ ናይ ዓበይቲ ምኽሪ ናይ ዓበይቲ ተኣላለያ ብፍላይ 100% of the time ti haqana nayti brigade na hamadu plan A ንምዕዋት ስለ ዝኾነ ኣብኡ ከዓ እቶም
بعدما دفاع بيلنا زلنا كابهم دحشا بركتو هنقبر نخيلينا سلازي تي أبالنت أنا بزردو بصحف كسايز خونه سلديلا كلها أنا أبالاتينا زول أمنتي زلني سلازي أبغونم كنلو نايقدن كوين سمعان أمود أتاب زعبا زن ودباسي أنا كاب عسرة كساب عسرة حموشتن زخونا عين زول أمنتي زلن بغصري تن نطفات مالتي حجي انتاي زول أمنت على النزقن قبل زن عسران قلن زخونا ودباسي زعب زون تبعت زلو قام قبل على هولن قام طرح ليكونس عمود ولا مصنعات زون تتخيلوا حدا جوجل تمزيزو كاب كل عدمتات كاب كل مستحاله مثلا كابتي حجي انا تا ديموغرافي صوت الله له نتي اكتيف لزق على سدله راحت وكنت بمولو نايتي عدي نصبرك ما لا نخلينا حجي اذا تبعد زلو مصنعات تجيروسي من فلت كاب زن اساس حموشت نصرات بpolitical programs بنصر كتفالي انت خال منقصاصات كوت اي خال هنا كون لعلي اي هلون هنا ولا قصري يا بالات حدا خبتي مصنعات تقبروا له نجر نحر كوين قال يوم ميبي حموشه سطرح هون كله طب قال وان نغروهم ولا حنت فاميلي ونغلوهم حجي انت يقول كان جنسي بزح بارامترز اوتلاين غير كايد كاس بو متن نخلن تجمجمنمو ذاك المصنعات مسجبركا كستو بال 4-5 تصويها political programen أزي تماسالي درجة في اللي يقول استراتيجياتهم كمزين سون هذا زين هذا زحري لك جروب نهار غير كان coalition نه جبرا كتجدد أنت خيلها مالتي هذا تمرت غيره حجي تا أنتو تبغى تبعت هم جماني روما بتاعي ناي power struggle كتمت into play أبزي فلوتي جن كجن حلهم مالتي أبزي كلا عالم كلنا نبصي حويسة مالتي still نبتا عندنا ديمقراطي نحرت ماليسنا توم نابنا تابزد لنا بالpercentage انتنرة I don't think we will make 10% 90 stay مالتنا عنا ده مسؤول نحن طرح لكم كذي let's say 50 plus كاب 10-14% قلنا لا عليه كوني ابتعدنا بزها مزحتنا هم ينزل لنا سلازي تي رياليتي بدفرت كنقطمو زلنا خويني مثلنا مو እንደገና እቲ ገለ ሒዝናዮ ዘለና perceptions ታቢዕናኻ ከነወግዶ ክንቃለሶ ካብ ውሽጥና ንኸነውፆ ማለት እዩ ምስ ነብስና ቃልሲ ክንጅምር ጽቡቕ ይመስለኒ እሞ የቕሬታ ድፍረት ዘለዎን ክስታትየን ዝመስላ ቴንኪ ድፍረት ዘለዎ ኣይኮነን ርእይቶ እዩ ጽቡቕ እዩ ኣብታ ናይ ንሓመዱ ዝበልካ ኣነ እኳ 50 ገለን ክንስተይ ኣብኡ ኣለኹ ገለ ዝበልካ በበይኒ ተመክሮና ጥራይ ኢለ ክሓልፋ ኣነ ኣብ ንሓመዱ ኣለኹ ሙሉእ ታሽሚዕ ዝድግፎም ዋላ እኳ ኣባል ኢፒዲፒ እንተኾንኩ maybe أبغى الإبيديبس لازم كخون خير أزي الله. لا نقدر فامبر أجوا. يفلت. أنا أتبع يسفل. جن أبغى بيتم بوتا ببينه. agree. Yeah. Possible. Yeah. جن تريته هبت من number. أقول لنا أنا أبتنا يود بعض بالكيها. أبزين برس لزلنا. كان جدد كم زين خل دربيه يا حلف. ግን ከዓ ህዝቢ ኣይገድድን ዝብል ርእይቶ ኣይኮነን ዘለኒ ግን ከዓ ኣብዘይ ንብር ኢና ዘለና ኣባላቱን ምስኡን ኮይና ግን ክንፀልዎን ከነቀይሮን ንኽእል ኢና ዝብል እምንታይ ዘለኒ ናብ ሓወይ መብራት ኣቲ ቆቢዕ ኣነ ወሲደዮ I took the hat because we couldn't locate you መጀመርያ ሂበኪ ድሓር ወሲደያ መርሓባ መብራት ናባኽያ go ahead مبرع درس تخوينكي What happened? Okay, mute. Unmute yourself again. Okay, yeah. I سمعك خن. عوا بليا. دمسقي مسنا الله.
وزيك خطأت وخدليك مثلا ساعة مبرات مزسي I am 80 plus بعدمي مسكين أول بريغينا حمود يقل لك ساتهم كابانا هبزوم عبيتي زبيو تمرتن أخبرتن سي كم زي لك قلت لكم ما يكلني أنا بحكي أزول لكم تعميم أخبرت زلهم صنعت كألهم سمعوها ما عداهم كالغز يدليهم كبانا سلزي عد ما سوي أيوسنني خبلي لندي سوري ما برات ما تخلق مثلني نزي أخذ توسخت كبكم إليه صبغ الله I like it زلو أخبرت جنانون I think أبقى انترفيوهات لي له كم حدا عاب خبر سب تقبلوا مني أبريجال محمد كونفرنس ناتهم باللي أخ عدلوا زوال كل جزية له جن كأت هزبلا زلخو الله تا أبت زلخو عدي ودي الله نعم ما برات نباخي تعال it's okay thank you ما برات حبتي عندنا أتيخي وتيك اختأتوي ناجدني مثلني قلني إيه بعدلك بخسابت مسي يوم ميكيل قاعد اوكي ثانك يو اتو ويتم شمي ايوب قبر ميكائيل يدبال حجي انا نيشتو حصر بزبلت كقلص ادلي دلوخو ወይ ከዓ ኣነ ማለተይ ናተይ ዝኾነ ርእይቶ ክበደል የደለኹ እንታይ እዩ ኣብታ ጀነሬሽን ጋብ ትብል እታ ርእስቲ ሂቦም ኣሕዋትና እኳ ፅቡቕ ትምህርቲ ሂቦም ከለውሲ እቲ ጋብና ኣበይ እዩ ጉድለት ወይ ሓጓፍ ተረኺቡ ዘሎ ንዝብል ሕጂ ኣብቲ ሰሪ ጀነሬሽን እዩ ማለት እዩ ንሓና እቲ ዓበ ሓጓፍ ዘለና ስለዚ ንዕኡ ነቲ ሓጓፍቲ ከመይ ጌርና ንትክኦ ንዝብል ከዓኒ እቲ ዘሎ ቴክኖሎጂ ማለት እዩ ሕጂ ንሓና ፀጋና ሓጓፍና ብኡ ክኸውን ከሎ እቲ ንሓና ፀጋና ኣበይ እዩ ደሎ እንተኢልና ከዓ ኣብ ፎርት ጀነሬሽንን ኣብ ፈርስት ጀነሬሽን እዩ ደሎ ማለት እዩ ስለዚ እንታይ እዩ እዚ ሕጂ ነቲ ንእሽቶ ወለዶ ብፍላይ ሕጂ ነቲ ብርጌድ ንሓመዱ ዘሎ እንታይ እዩ እቲ ፎርት ጀነሬሽን ወይ ብቕዓት ዘለኩም ብዙሓት ሰባት ትምህርቲ ንዕኦም ስልጠና ሓፀርቲ ኮርሳት ብምሃብ ነቲ ጋብ ክንዓፅቦ ንኽእል ኢና ዝብል እምንቶ ይደለኒ ምክንያቱ ኣብዚ ዘለናዮ ግዜ ንሕና እቲ ዘለው ፀጋ ናይ ቴክኖሎጂ ተጠቐምቲ ንክንከውን ክእለት ከም ዘለናን ወይ ከዓ እቲ ንዕኡ ከዓ ክንዕደሉ ከም ዘለና ብዙሓት ፀጋታት ከዓ ከም ዘለውና ወይ ደቅና ክኢላታት ከም ዘለውን ንፈልጥ ነዚ ነስተባህሎ ምስ ደቅና ከዓ ምስቶም ናህና ውልቃዊ ደቅና ውሽጣዊ ዝኾነ ዕርቂ ጌርና ነዚ ኢምፕሊመንት ክንገብሮ በዚ ኣጋጣሚ ነቶም ፎርት ጀነሬሽን ስክፍታኹም ብዙሓ ይኹን ዝብል ዓይነት ርእይቶ እዩ ዘለኒ ካልእ እንታይ እዩ እቲ ዓበ ሓጓፍ ዘለኩም ኣብቲ ናይ ፖለቲካ ዝበሃል ነገር ከዓ እቲ ሞደርን ፖለቲክስ ወይ ከዓ እቲ ኢንዳስትሪያል ሬቮሉሽን ጠፊኡ ሕጂ ካልእ መፂኡ ዘሎ ንዕኡ ርኢኹምሲ ነዚኦም ንእሽቶ ወለዱ ብፍላይ ሕጂ ነዞም ብርጌድ ንሓመዱ ሓገዝ ንሃቡ ሳልሳይ ዕፅር ብዝበለ ዓዲ እንግሊዝ ከማን ክነይሮ ኣነ ወዲ 60 ዓመት እየ ኣባል ናይ ብርጌድ ንሓመዱ ክኸውን ከዓኒ ብምሉእ ልቦም እዮም ተቐብሎም ዘይርስዓ ቃላት ኣብ ሓደ ቦታ ምስ ረኸቡን ዝተዛረቡ ኣሎ ክትክበሩ ምሳና ሕበሩ ትብል ዓባይ ቃል ልብኻ ትትንክፍ ሃሪሞም ከምዚ ኢኻ ዘለዎ ስለዚ እዞም ሰባት እዚኣቶም ከም ሓደ ቆልዓ ንፁህ ኣእምሮ እዩ ዘለዎ ነዚ ንፁህ ኣእምሮኦም ከዓኒ እቲ ዝነበለ ነገራት ወይ ከዓኒ ገዲፍና ብንፁህ ሓይሊ ክንድግፎም በዚ ኣጋጣሚ የላቦ ይቕኒየለይ كيف وال باك اوف مبرات اوكي هلا حجي سمع له مرحبا يا اوكي anyway I am on low battery ስለዚ قطفي قبره بخلي اعتد له بالموبايل thank you for taking over thank you I am بابكان مالتي تصحفكو اي راخوون داويت متصحفسي اي راخوون دحرنا عقام مسبلن هذه ترخي ويلا تراخو already داش مغير anyway كلنا حدا I am بابكان thank you ايوه
أنا أيتوز ناي بحق أقداسي علالي نيرو ناي لومي بكل الشنقات حجي كابزي وصلكو نجر تدأها اللي هاينو كلهم مولود أسفاو إيوب مري مجدالينا كلاتهم كزارو كلو ناي تي بايتا زعبيهم بايتا نخلو فلاليهم دعبينا بايتا سي تزاريبهم مالتي حجي I think ناي كمزي فللي اللوغا فاللو غيري أيرأخون انتاي دا ኣብ ዝተፈላለየ መዋእል ናይ ሂወት ዘለና ሰባት ዝተፈላለየ ተመክሮታት ኣለና ስለዚ እቲ ተመክሮታት ክንለዋወጥ ንኽእል ኢና ዝብል እንዳሽሚዐ ወሲደ ካሊእ ኣገዳሲ ኮይኑ ዝረኣኽዎ ከም ሜይቢ ክነስተብህለሉ ዘለና ኢዮብ እንታይ ኢሉሲ ብዛዕባ ንኣብነት ታሪክ ክዛረብ ከሎሲ ናይ ኣርባዓታት እንድሕር ርኢና እቲ ኣብ መንጎ እቲ ሕብረተሰብ ዝነበረ ግርጭት ብብረት ኣይኮነን ተፈቲሑ እቲ ኣብ ገድሊ ምስ ተጀመረ እዩ እቲ ግርጭት ብብረት ክፍታሕ ዘለዎ ተገይሩ ቀፃሊ ከዓ እናኾነ ከይዱ ስለዚ እቲ ናይ ኣፈታትሓ ናይቲ ግርጭታት ካብ ተመክሮ ናይቲ ክስታይ ዝመፀ እዩ ካብቲ ናይቲ ገድሊ ዝመፀ እዩ ዝብል ኣገዳሲ እንተኣሽሙ ነይሩ ማለት እዩ በዚ ብዛዕባ ኣፈታትሓ ፀገማትና እንታይ እዩ ዝብል ኣሎ ብዙሕ ኣብዚ ስኒትና ዝገበርናዮ ካሊእ እቲ ብዛዕባ ታሪክ እንተኾነ እውን ተኣሽሙ ድዩቲ ድንገሮ ታሪክ ትድዕብዮ ዘሎ ታሪክ ነቲ ድሕርቲ ናፅነት ዝመፀ ወለዶ ፓርሻል እዩ ፓርሻል ጥራይ ደይኮነ ከማን ቀቃሕ ድበሎም መሪፆም እዮም ኣዕብዮሞ ማለት ሓንጎሉ ዳርጋ ሓፂቡ ዓብዩ እቲ ድሕሪ ናፅነት ዝዓበየ ዋላተን ውድባት ሓንቲ ክገብራ ዘይምኽኣለን ክቕፅላ ዘይምኽኣለን ኣብ 30 ዓመት ሓደ ካብቲ ፀገማት ንሱ እዩ ነይሩ ኢለ ዝኣምን ማለት እዩ ሕጂ ብዛዕባ ኤርትራዊ መንነት ዝበሃል ነገር ዝወረሶ ተልዩዚ ዋላ ንሕና ቶም ኣብ ናይ ገድሊ ወለዶ ዝነበርና ከምዚ እቲ ወለዶ ጥራይ እቲ ታሪክ ናይ ጅግንነት ናይ ተኳሳይ ናይ ቀታላይ ናይ ኣሕማቃይ ናይ ኣርዓዳይ ንሱ እዩ እቲ መንነት ናይ ኤርትራዊ መንነት ኣብ ከምኡ እዩ ተሃኒፁ ሕጂ ኣብ ዝኾነ ዝግበር ነገር እቲ ኢዮብ ከማን ኣልዕሎ ነይሩ ደርፍታትና ድዩ ገለ መለ ድዩ ገለ ኩሉ ምስቲ ናይቲ ገድሊ ዝተኣሳሰር ነገር እዩ ሕጂ ከማ እንዳበለ ከሎ እዛ ኣብ መንጎ ዕረፍቲ ደምፃ ደርፊ ናይ ሃኒ ንዓኣስ ኮሜንት ክገብር እንዳበልኩ ኢዮብ ቀዲሙኒ ማለት እዩ ሕጂ ኤግዛክትሊ ወላ እኳ ሕጂ ተወለዶ ተለዓል ገለ ዝብል ተኣሽቶ ኣሎ ግን እቲ ታንክታት ዶ ብረት ዶ እንዳ ጅግንነት ዶ ገለ ሕጂ ንኻሊእ መንነትና ክንጥምት ኣይገበረናን እቲ 32 ዓመት ናይ ተኽስን ናይ ጅግንነትን ዝብል ትረኻ ዝተተረኸ ዋላ ሕጂ እውን ዝትረኽ ዘሎ ጅግና ስለ ዝኾንካ ንዓ ተዋጋእ እውን ሕጂ ተዋጋእ ኢኻ ዝበሃል ዘሎ ካብኡ ናፃ ኣይወፃእናን ስለዚ ንሱ ከማን ክቕየር ዘለዎ ነገራት እዩ እሞ ንሱ ናይ ሓባር ኣረዳድኣ ክህልወና ዝብል እንተኣሽሙ ኣለኒ ስለዚ እቲ ኣይደንቲቲ ናህናሲ ደረቕ ከም ዘይኮነ ኣይደንቲቲ ዝቃየር ነገር እዩ እንዳኸደ እንዳተለዋወጠ እንዳማዕበለ ዝኸይድ እዩ እዚ ናህና ግን ከምዚ ፊክስድ ዝተረፈ ይመስል በቲ ግዜ ገድሊ ዝተጠርየ ኣይደንቲቲ ንሳ ካሊእ የላን በቃ ስለዚ ንሳ ክቅየር ከም ዘለዋ ካሊእ መን ሽሙ ዘልዓሎ ኣገዳሲ ምናልባት ሸፈፍ ኢላ ዝተሓልፈት ነገር ኣሰፋ በርሀ ዘልዓሎ ብድፍረት ሕጂ ኩላቶም እቲ ኮንቴክስት እቲ ባይታ ዘዕበየና እቲ ነራዳድኣና ነገራት እውን በቲ ዘዕበየና ኢና ንርድኦ ዝብል እንተኣሽሙ ነይሩ ሕጂ
إذا نأبنت ناي ميدل إيست أب ميدل إيست زعبايون أو أوروبا دعبايون بمنتاي التحساسبة شيب كلهم كم زخدونا أبنت يدو حجي أب تاريخنا انترينا very separateنا كلتا جزاوتي يزلو جزاوتي عند عرب راي دزربو تقرينيات راي دزربو حجي أو نسوسي كما تصببو حجي ولا بزي قلسنا بريقيدنا حمبرون ترينا يون حادة شنخ نايتي حبرتسبنا راي زساتوفو زلو يوتي دبزح زرق زلو كالي شنخون كومو ناتو كستاتا العل حجنا زي بدفرة العلنا كنزرر بلو خنك إلا لنا مخنيوتو حدا خافت صدمات يون إلى إزام نسأ دعوة ورشاتاتنا تزاريبهم بتعمل صدق نيرو كالي انتي تقول الله ولا حجة أبزخد كايو زربا أبزخد كايو نحنا قلت هايمانوتنا إرترا بقلت هايمانوت يا تسريح زبها زربا ألو أنا كان جيجا أزوز كم وخنا بلن كلنا مخنياتو اتن كالوت نأشتو أسلام ديكونا كريستيان ديكونا هايمانوتات اللونا أب إرترا دي أمنونا أملاخونا اللونا أب إرترا حجسي كم وخنا بلن كلنا سي إرترا سي ولا تسلطان كخون دلوسي بسلامن بخريستيان دبل بزح غزي بزح بوتاتات سمعناينا حجي أكندي تدمت مريحنت تيني إرترا مرحا دلو بخلات ببقعات نخلو إرتراوي بحدا من قدي سرف خغورو زخل تقلقلو زخل أكند نبل أفتي أمورنا أسلامن كريستيانن حجي إرترانا إسلامنا كريستيانن يا دو دق تشعت بهرا دو دق قلملد اندابلنا نزاربو نغرات الله حجي بإرتراسي بخوم وطراي كترئت ايدنتيتينا هنا وي جغناينا تواغاتينا نا إسلامنا كريستيانن إلا زبل انت أشومي درجة polarized زخوني الرأيها معت صقمات زلو أفتي وشتيو سلازي سلطان كسرح كله وي هاجر دمرحا خركب كله سي أسلامن كستانن كفونو اللوم كستاي حجي نهايمانوت هيكونن انت أشوف خيد زلو بهايما دخونا خوينو سي نتم كلن هايمانوتات إرترا زلوان تم هايمانو زي أمنو سي بمعري بحقق مرحوم دخل داخل بلاد النمبر زي أنا بتعمل تأشمية تقبلني زي بدفرت كنزرار بلا زلنا عاويلنا كنريو زلنا نقريو إلى زحس بمو يغني لي قلت أم حول Thank you مبرات حافتي تلقي زلها رأست بتعم سفيعيو بفلاي كأزا بزعبة هاجر كنحسب كلناسي هذا حبرت راي زلوا وجيله ويودب وي بريجيدنا حمدو وي أكل هذا خافت حبرة سبت راي وي هذا بهير تراي وي هذا قانقوا تراي وي هذا هيمانوت تراي مخانو ندحري قرب زي سكفنا خوينا حنسا العقمناي نقبرون يلن we have no choice انت زي متيو مصو بزح بحالك أليف جن كأ ندحري كم زي سكفك خوينا مو بهاجر درجات حسب يلخان إلى إذا أمنانه أسكفو كاجن نتي تقبر زلها قال سون كنت قد فلك مالته هيكم no يا جي جن كأ زقود لله كمالع زلوا نجرالله تعرفون الله تملس كاترود أحد كايت أتو لبنا نهلو نحن كايت يقبأ الناس بالرئيتو قدر بيات راي I think كتا أرست على أرست يا خالق زي خب زحكن زارب I just wanted to mention مخناتو كم تدقيسو سلازة حالة حجي كم زي taken for granted قرنا يصيدنا نحلفو نقرات الله بقى نا إسلامنا كريستياني إرتا كم زي يونا إرتا اندا تبالي قنت وشتو فتقنا انت أشمو زي نقبرو نقرت كم زلو نمحبار ترى أمبر I understand well done thank you ما أو حوي إسماعيل مسيو مرحبا يا لومي وزح خزارة بعي مدب كن نيرة
ጠውቂዕናካ Again, I was pitching تتحيز ولا زما 4 panelists زمسيو بحكي كبير زغنا أرستي. It is a very difficult thing. يعني سي ناي individuals ناي group ناي غيركم. This is a function of a state. يعني سي زي جاب دو على قلدو زبار زلو يعني مني حدا nation state يبنيرو. And it is building the Eritrean person, citizen. نايزي mental setup ويكاني horizon نايزي harmonize ناي مقبار مالك التجاب. يعني جنرال لك نزارو من تغينا معناته زي ناي حجر كان حجر زوكل state مالنتا مالتيو منجستي مالتيو تو منجست غاني كالات يعني كالات مالت كاني يعني functional organizations ويكاني ودبات ناي حزبي يعني parliament وغيره بكوفننت ويكاني نحن بزحنة اللي كقمناتنا يعني covenant وشارتر لعلي constitution كاني تي ناي ممحدار قداز حقف ماله نسو اب صلال ناي زهنت نيشن يعني نيشن بيلدينج زبان ነገር ንሱ يعني ማለት ካለ ትርጉም ይብሉ ኔሽን ቢልዲንግ ማለት ማለት ሃርሞናይዜሽን يعني አብ ዜጋ ዘትከለ አብ ዜጋ ቀዳምነት ዜጋ ማእኸሉ ዝገበረ ሃገር መፍጣር يعني እዚ ሃፍተይ መብራት ብሎ ዝነበረት ሕጂ يعني ንኣብነት ሕጂ እዚ ሶሻል ማይንድ ሴት እዩ ኣብነት ናይ ክልተ ሃይማኖት እዩ ናይ ሰለስተ ሃይማኖት እዩ ናይ ኤትኒክ ግሩፕስ እዩ ናይ ገለ እዚ ኣብቲ ኔሽን ቢልዲንግ ኣብኡ ዝፀፍፍ ነገር እዩ ዳሕራይ እቲ ቀንዲ ነገር ኩሉ ነገራት ኩሉ ፀጋታት ኮይኑ ናይ ኩሉ መልክዕ ናይ ሃገር ኮይኑ ብሃገር ብሊትሬቸር ብገለ ተሰልዩ ዓሚቁኒ ተፀፊፉኒ ዕንቅፈካ ዝኽእል ንጎድልና ገደፍካን ከሰጉመካ ዝኽእል ንቅድሚት ከሰጉመካ ዝኽእል ጉዳያት ከዓኒ እና ኮንካዮ ዘኸይድ ሓደ መስርሕ ናይ ሕብረተሰብ ህንፀት ሕብረተሰብ ኣብ ሓደ ህንፀት ደውላ ወይ ከዓ ህንፀት ሃገር ዝካየድ ነገር እያ ሕጂ ግን እታ ወሪዳ ዘላ ኣርእስቲ يعني فرين كنجورا ينيرنا مثلا أنا تعاقمي يعني انتهينا نبل لنا حجي يعني الحد عمامسي وهيدنا نصرح ويكاني أبروش ناتنا ويكا صراحة ناتنا هو هذه انتهي كنجبر لنا مخنياتو تم أكتر سابزولو ويكا نايزي تسمتي زي كل عدمتات زحازه كل عدمتات زحاقفه دلاي فتحي زخونه مو تهاجر تاتياتو زلا صبا خاون موصا كسرح زلو عمام يعني تاسك كله حدا تاسك كله ስለዚህ ናት ታስክ እዚ ንኽንገጥሞ ወይ ከዓኒ ንታሂሞ ንኽነሳልጦ እቲ ዝተፈላለየ ዕድመታት ወይ ከዓ ጀነሬሽንስ ኣብዚ ስራሕ እዚ ከመይ ገይሩ ይዋሃድ እዩ ትጋብ ምዕፃው ዝበሃሉ ዘሎ يعني ሃንብሎ ዘለና እንተዘየሎ ብገፊሑ ከምቲ ከጅምር ከለኹ ዝበልክዎ እዚ ናይ ስርዓትኒ ናይ ህንፀት ሃገርኒ ህንፀት ሕብረተሰብ ኣብ ውሽጢ ሃገር እሞ ኣብ ዜጋ ዘትከለ ወይ ከዓ ኣብ ዜጋ ማእኸሉ ዝገበረ يعني ካብ ኩሉ ኣናእሽታት ነገራት ወይ ነገራት يعني ማንነታት እዚ ናቱ ፀጋ ኮይኑ ሕድጎ ኣይትኽእልን ኢኻ ኣነ ሳወታይ እንተኮይነ ተሳታውነተይ يعني ናተይ ጉዳዩ ታሽሙ ጉዳይ ግን ከዓኒ ምስ ጎይቶኦም ዝራኸበሉ ሓደ ጉዳይ ኣሎ يعني ሓደ ናይ ሃገር ብሃገር ደረጃ ሓደ ዝገበረና
ማዕረ ዝገብረና ማዕረ ንካፈል ማዕረ ፀገማትና ሃገር ንገር ማዕረ ኮይና ህዝቢ ከዓ ሃገር ንሕሉ ማዕረ ኮይና ከዓኒ እንታይ ንገብር ዝኾነሉ ካልእ ጉዳይ ማለት እዩ ያኒ ካልእ ጉዳይ ማለት ንቅድሚት ድሕሪ ንሕነ ነዚ ጉዳይ እዚ ድሕሪ ስርዓት ንሓልፎ እዚ ተዓቂፉ ዘሎ ስራሕ ወይ ከዓኒ ተጎፂኡ ዘሎ ስራሕ ተጎፂኡ ዘሎ ስራሕ ከዓኒ ኣብ መገዱ መፂኡ ብስርዓት ሕብረተሰብ ተሰማሚዑ ነተኮይኑ ብሕጊ እናሃነፁ ክኸይድ ዘሎ ጋብስ ዝሓር ባዕሉ ኣውቶማቲካሊ እቲ ናይ ጀነሬሽናል ጋብስ ባዕሉ ንባዕሉ እናዕረየ ዝኸይድ ጉዳይ يعني ሕጂ ግን ሕጂ ትድሊ ዘላ እንታይ እያ ነዛ ታስክ يعني the task before us يعني ኣብ ቅድመና ዘሎ ታክስ ነዛ ሃገር ምድሓን ነዛ ስርዓት ሃገር ከጥፍእ እዩ ኢልና ኣሚናሉ ዘለና ዘይነኣምኖ ዘለና ንዑ ንምልጋሱ ከመይ ጌርና ንዓፁ ዛጋብ ከመይ ጌርና ንዓፁ እሞ ሓደ ኣገባብ ስራሕ ጌርና يعني ጉዳይና ፅፊፍና ጉዳይና ኣዋሂድና ነዛ ስራሕ እዚኣ ከመይ ጌርና ነሳልጣ መኩሉ ካክበብ ዓቕሙ ኣነ ወዲ 75 እንተኮይነ ናይ 75 ግዴታ ታዕሪፋ ያ ከመይ ይቐምጥ ክጎይ ዝኽእል ከዓ ከምዚ ሓደ ብፃይና ዝብሎ ዘምሰ ክጎዩ ዝኽእሉ ኣግባዝ ከዓ እንታይ ይገብሩ ናታቶም ሓላፍነት ወይ ናታቶም ግደ ይኸውን ማለት እዩ ስለዚ ሕጂ ታ ዲስካሽን ክኸውን ዘላ ናይ ብሓቂ ስዒሮም እዮም እዞም ፓነሊስትስ ናይ ብሓቂ ከባድ ስራሕ እያ ነይራ يعني ከባድ يعني ቀላል ስራሕ ኣይኮነትን يعني ማለት መልሲ የብሎምን ኩላና መልሲ የብልናን يعني لا سيناريو ማለት والله ከምዚ እዩ ክንብሎ ንኽእል ግን they did well يعني ናይ ብሓቂ يعني they did well and I was pitying them ናይ ብሓቂ ኣጅሚ ይገብር ነይረ يعني مسأታቶም ሶሊዳሪቲ ይገብር ነይረ يعني ይገብር የምሲ ስለዚ ሲታ ነገር ሲ እታ ተድልየና ዘላ ጉዳይ ሲ ፍሬም ምግባራ ወይ ከዓ ዛሕቶ ኣውሪት ወሪዳ ዘላ ብዚ ምሸት ፍተሽ ዘምሰየት ጉዳይ ሲ ፍሬም ትከውን ኣላ እንሳ ከዓኒ ምዚ ሕጂ ዘሎ መድረክ ትሰማዕ ነዚ ስራሕ እዚ ነዚ መድረክ እዚ ዘድልየና ስራሕ ብሓንሳብ ኮይና يعني በዘይ ታሽሚታት ናይ ዕድሜ ፍልልያት ናይ ምንፅፃግ ይብል ነይሩ ሓደ ምንፅፃግ ዘይብሉ ሰፋዊ ይመስለኒ ምንፅፃግ ዘይብሉ እሞ ሓደ ስርዓተ ስራሕ ጌርና ታስክ ፕሮግራም ጌርና መሪሕነት ጌርናሉ ገለ ጌርናሉስ ኩላህና ሽዑ ብዘይ ምንፅጋብ ኣብዚ እዚ ጀነሬሽን ካብ ማለት ንዕቅፍ እንተሎ ምዃኑ እንድሕር ኣሚና ንዕኡ ከመይ ጌርና ንዋፅኡ ይመስለኒ እቲ ክንብሎ ዝነበረና ወኣብዚ ከዓኒ እዩ እቲ ኣበርክቶ ክኸውን ዝነበሮ ነገር ስለዚ ኣትላስ ኢለይ ሓፍ ኣቢለና ኣውሪደ ግን መብራት ተዛሪባ ገለ ተዛሪባ ፕሮቮክ ጌርኩምን ተዛሪበ يعني thank you very much ጎይቶም እቶም ዘይረኣናኩም ዝቐንና ከዓኒ ወይዘሮ ሙሉ ከመይ ኣለኺ እስማዒል ያላ በሰላም ተህልዊ ኣብዘይ መጠን ከማን ተራኺብና ኣብዚኣ መስለኒ ፕሮፌሰር እውን ነይሩ መስለኒ ኩልኩም ኣሕዋት ናይ ብሓቂ ዕጫና ኮይኑ طبعا ከምዚታት ጆን I really appreciate you man يعني ንስኻ ዘለካ ኤነርጂ ሲ ብዘይ መጠን እየ ዝገርመኒ يعني 24 hours ዝሰርሕ ሰብ ኣብዚ ዲያስፖራ ምኻብ ኣብዚ ኩነታት ዘለናዮ ኣትካሚ ዝኾነ ይገርም I don't want to pass this opportunity without thanking you John you are an asset really يعني ويغني ያለ ዝኾንኩኒ ኣብቲ መጨረሻ ዓጀብጀብ ኢለ እንተኮይነ ከዓኒ يعني غلط أكبر ليهم No, it's glad that we provoked you so we can hear your voice. Thank you very much. My brother, thank you very much. Thank you everybody. Thank you, Saad. سلام اسمع العوي علينا قبل لغة عنا غي قبل لها صاحي بحكي ناتك تمرت كل كذي أنا سما معلي توم نراقب نبرنا جروبسي نبر كل كذي سما مع كانيري Thank you very much. يعني keep strong. You look very young. ملو يعني أنا أعرف كباغي غمتي سمع قوز بالكيو عدمي أنا كباغي نسجن أنا كباغي أعرف
Great. غني اللي زيادة بوست قبرني خاسي. هيك Thank you. ثانك يو توم ثانك يو كلكم Thank ثانك يو. you. Your contribution is always great anyway. እንፅበዮ ነገር ከዓ እዩ ኣነ ንምሉእ ሓብተይ እምበር ኣሰፋው እኳ ከይዲ ይመስለኒ እቶም ካልኦት ከዓ ቀደም እዮም ከይዶም ንኣ መጉሳ ዝኸይድ መሲሉ ነይሩ ግን ሳምሰንግ ኣሰፋው ኣሎ ሓደ ኢድ ሓፍ ዘብል ኣሎ ብሪልያንት واضح ካብ ምስጋና ከይተሓዝበካ ፅቡቅ ጌርካ ተቐልቀልካ ገብረ ኢድ ልዒሉ ኣሎ ብኡ ግን ክንድምድም ኢና ንግሆ ቤተክርስትያን you did well كلكم you did well. Thank you. Gabriel. hello እንዳዘወርከ ይትሓዝለይ ብቴሌፎን እየ ኣና ስራሕ ስለዝነበረኒ ግን ከድፈኩም ካይደለኹን ሰምዕ ነይረ ማለት እዩ ትውፅእ እንዳበልኩ ስማዕ ኣለኹ ዶ قبر انت خون كادي تسمع اوكي تانيكا يسرح لا مالتها تانيكا غير مبرات እንዳዘወርክ እየ ዛረብ ዘለኹ ይትሓዝለይ ብዝኾነ ፅቡቕ ፅቡቕ መደብ እዩ ግን ምዛ እስማዒል ክብላ ፀንሐ ስሰማማዕ ማለት እዩ ምስ ዝኸይድ እቲ ተኣሽሙ ኣነ ንእስማዒል ንብዙሕ ተኣሽሙ ኣለና ኦቨርላፕ ዝገብር ይመስለኒ እታ ሓሳብ እንታይ ኮይኑ ሰሚዕኒ ሲ ፅቡቕ እንዲ ትሕቶ ከም ሕቶ ክተልዕል ግን ከምቲ ዋላ ክጅመር ከለውን ኢልኩም ዝነበርኩም ሲ እቲ ጋግ ሲ ኣብ ምንታይ እዩ ዘሎ እንታይ እዩ ትጋግ ሕጂ ኣይደንቲፊኬሽን ማለት እዩ ሕጂ ብዛዕባ ምንታይ ኢኻ ትዛረብ ዝብል ማለት እዩ ሕጂ ብዙሕ ግዜ ንዓና ዘገድሰና ብዛዕባ ሃገርን ሃገርነትን ስለዝኾነ ፖለቲካዊ ፍልልይ እዩ ፖለቲካዊ ፍልልይ ከዓ ምንታይ ዝበሃል ከዓ ማለት እዩ ሕጂ ብዛዕባ ብዙሕ ነገር ክዛረብ ይከኣል እንድዩ ግን ከምዚ እስማዒል ክብሎ ፀንሐሲ እቲ ኣብዚ ሰዓት እዚ መሰረታዊ ፀገም ናይ ኤርትራ ወይ ከዓ ኩነታት ናይ ኤርትራ እንታይ እዩ ዝብል ሕቶ ሕጂ ሃገር ምህላውን ዘይምህላውን ወይ ከዓኒ ሃገርነት ምርግጋፅ ኮይኑ ዝስማዓኒ ማለት እዩ ስለዚ ሕጂ ኣብዚ ርያ እዚ ዘሎ ሕጂ ርድኢት እዩ ሕጂ ምናልባት ክንዛረበሉ ንኽእል ስለዚስ ኣብ መንጎ እቶም ወለዶታት ፍልልይ ኣሎ ዶ ኣብዚ ዙርያ እዚ እሞ ፍልልይ እንድሕራሊ እንታይ እዩ ትፍልልይ እሞ ብድሕሪኡ ክፃበብ ዝኽእል ስለምንታይ ትፍልልይ ተፈጢሩ ስለዚ ክፃበበሉ ዝኽእል ከዓ እንታይ እዩ ኢልካ ልዒልካ ምናልባት ውፅኢታዊ ዝኾነ ዝርርብ ክግበር ይከኣል ይኸውን ማለት እዩ ስለዚ ሕጂ ንዓይ ከም ዝርድኣኒ እቲ ብወለዶታት እውን ጥራሕ ምናልባት ኣብ ውሽጢ እቲ ወለዶታት እውን ባዕሉ ፍልልይ ስለ ዘለዎ ሲ እቲ ሓደ ወለዶ ዝበሃል ሲ ከም ሓደ ልሙፅ ዝኾነ ወይ ከዓ ሓደ ዓይነት ርእይቶ ዘለዎ ጌርና እውን ክንወስዶ ኣይንክእል ኢና ማለት እዩ ኣብ ውሽጢ ፍልልይ ስለ ዘለዎ ትሕቶም ዘለዓልካ ኣብ ውሽጢ ትሕቶም ዘለዓልካ ሲ ርእይቶ ኣብቲ ሕቶ ዘለዎ ርእይቶ ወይ ከዓ ተሓሳስባ ኩሉ ሓደ ድዩ መንእሰይ ወለዶ ወይ ዓብይ ወለዶ ሓደ ዓይነት ድዩ ርእይቱ እንድሕር ኢልካ ኣይኮነን ብናተይ ማለት ከም ትዕዝብቲ ናተይ ማለት እዩ ስለዚ ሕጂ እቲ ሕቶ ክነልዕሎ ዘለና እንታይ እዩ ኩላና ኤርትራውያን ሲ ኣብ ሕቶ ሃገርነት ወይ ከዓ ኣብቲ ህፁፅ ጉዳይ ናይ ኤርትራ ሓደ ዓይነት ርድኢት ኣለና ድዩ ሓደ ዓይነት ንባብ ኣለና ድዩ ዝብል ሕቶ ናብኡ እዩ ዝመልሰካ ኣነ ከዓ የብልናን ባህላ እየ ማለት እዩ ስለዚ እቲ መሰረታዊ ፀገም ኢንፋክት ንሱ እዩ ዋላ እቲ ዓብይ ወለዶ እውን ሲ እቲ ዝቃሎ ዘሎ ግደፎ ድሓንቲ ዘይ ነቲ ስርዓት ድግፍ ወይ ከዓ ስቂሉ ዘሎ ሞ ንግደፎ ዋላ እቲ ኣክቲቭሊ ቃለስ ኣለኹ ዝብል ዋላ እቲ ኣብ ውድብ እውን ተወዲቡ ዝቃለስ ዘሎ ኣብዚ ጉዳይ እዚ ሓደ ዓይነት ርድኢት ወይ ከዓ ርእይቶ ኣለዎ ኣይብልን እየ ኣነ ማለት እዩ እሱ ከዓ እቲ ፀገምና ኮይኑ ዝርዳእኒ ስለዚ ሕጂ ሲ እታ ጉዳይ እንታይ ስምዓኒ ኣላ ነገር ሃስብል ዘለና ኮይኑ ስምዓኒ ትሕቶ ማለት ትሕቶ ድሕሪ ትኽክል ዘይኮነ እቲ መልሲ ወይ እቲ ኣገባብ እውን ትኽክል ክኸውን ኣይኽእልን እዩ ማለት እዩ ስለዚ ሕጂ ትሕቶ ንሓቶ ኩሉ ፀገማን ናይ ኤርትራ ወይ ከዓ ኩሉ ሕቶታት ናይ ኤርትራ ብሓደ ልዒልካ ክትፈትሐይ ትኽእልን ኢኻ ግን በዛ ሕጂ ልዒልኩማ ዝነበርኩም ኣብ መንጎ ወለዶታት ዘሎ ፍልልይ ጋግ ዝብል ሕጂ ብመንፅር ንሱ እንተዝረአ ዝያዳ ድማዓይ ንኾነ ዝብል እምነት ኣለኒ ማለት እዩ
ስለዚህ ሕጂ ኣነ እንታይ ዝርኢ ኩላህና ኣብ ሰርቫይቫል ህሞት ዘለና ኮይኑ ይስምዓኒ ዓብይና ንእሽተና ባለደቅልትዮ ደቂ ተባዕትዮ ኩሉ ማለት እዩ እቲ ኤርትራውሲ ኣብ ናይ ሰርቫይቫል ህሞት ዘሎ ኮይኑ ይስምዓኒ ስለዚ ንሰርቫይቫል ዝሰርሕ እዩ እቲ ቃለስ ኣለኹ ዝብል ውድባት ሰሪሕ ሒዚ ቃለስ ዘሎ እተን ውድባት ናይ ሰርቫይቫል ሕጂ ዘሎ ምንቅስቃሳት ናይ መንእሰይ ዋላ ኩሉ ተራኻየ እውን ናይ ሰርቫይቫል ኮይኑ ይስምዓኒ ምክንያቱ ኣብቲ መሰረታዊ ሕቶ ሓቲትና ምልሽና ነበርና እንተንኸውን ኩላህና ኤርትራውያን ፍፁፅ ጉዳይ ኣለና ፍፁይ ጉዳይ ከይፈትሓኻ ከዓ ኣብ ካልእ ነገር ክትከዳይ ትኽእልኒ ኢኻ ብዛዕባ ካልእ እንታይ ሽሙ ክተብዳይ ትኽእልኒ ኢኻ ምክንያቱስ ጠንካ ከለኻሲ ብዛዕባ ካልእ ክተሕስባ ኣይትኽእልን ኢኻ ጥሜት ይህውኸካ ስለዝኾነ እንዲ ማለተይ እንዴ ስለዚ እቲ ህፁፅ ጉዳይ ስለዝህውኸና ብዛዕባ ኣሽቱ ካልኦት ነገራት ኣብ መንጎና ኩሉ ዝኽእል ነገራት ክንዛረብ ወይ ከዓ ተፈላለየና ወይ እንተገብር ግን ብዛዕባ እቲ ጉዳይ ዘለና ርድኢት ነንበይኑ ስለዝኾነ ኣብኡ እቲ ፀገምና ኮይኑ ዝርዳእኒ ማለት እዩ ስለዚስ ብዛዕባኡ ዝያዳ እንተፀቃጥና ዝያዳ ኣድማዕ ክኸውን ይኽእል እዩ ዝብል እምነት ኣለኒ ሕጂ እቲ መንእሰይን ዶ ዋላ ዓብይ ዶ ገለ ዘይኮንስ ፖለቲካዊ ኣተሓሕዛና ብዛዕባ ኤርትራ ከምዚ ሓደ ርድኢት ዘለና ወይ ከዓ ንሰማዕ ኮይኑ ዝስምዓና ኣብቲ ፖለቲካ ስለ ዘለና ጥራሕ እምበር እዘን ኩለን ውድባት ንምንታይ እየን ዘለዋ ሕጂ ተፈላለየን እንድሕር ኢልካ ኣነ ኮይኑ ዝርድዓኒ እቲ ንዓይሽቱ ክልል ተባሂሉ ዝቐርብ ናብ መምኽነይታ ክኸውን ይኽእል እዩ ሰብ መምኽነይታ ኢሉ የቕርቦ ማለት ኣይኮንኩን ግን ከም መምኽነይታ ክልል ገርካ ክቐርብ ስለዝኽእል ይቐርብ ይኸውን ግን መሰረቱ ኣብታ መሰረታዊ ጉዳይ ሕጂ ኤርትራ ትህሉ ዶ ይትህሉን ኣብ ዝብል ሕቶ እንድሕር ኣነ ሓደ ዓይነት ርድኢት እንደለና ንሕር ኣለና ድሓር ኤርትራ ንባዕላ መን እያ ኤርትራ ዝብል ሕቶ ኣነ ብዙሕ ግዜ ከምኡ ኮይኑ ይርድኣኒ ስለዚ ኩሉ ትብልዎ ዝነበርኩም ሕጂ ኣብ ከምኡ ዝኣቱ ኤርትራ እንድሕር ኣነ ብትኽክል መን ምዃና እንድሕር ተረዲእና ሂስቶሪካዊ ኣማዕባብላ እውን ከመይ ምዃኑ እንድሕር ብትኽክል ተረዲእና እቲ ፍልሊ ክልወና ባህርያዊ ምዃኑ ፈሊጥና ነቲ ፍልሊ ከተዓርቕ ዝኽእል ነገር ከማ ንገበርና ሓደ ማለት ክዕምፅእ ዝኽእል ወይ ከዓ ንኹ ከሳትፍ ዘይኽእል ኣካይዳ ብከምኡ ጌርካ ንኤርትራ ክትሕና ከም ዘይትኽእል ንፈለጥካ ማለት እዩ ግን ከምኡ ኣይኮነ ኣይስምዓንን ኣነ ክሪኦ ከለኹ ትዕዝብቲ ማለት ኢና ምክንያቱ ማፃፃውን ናይ ኤርትራ እንድሕር ኣነ ክንዛረብ እንድሕር ኮይንና ስውኣት እንድሕር ዘይትኽብር ኮንካ ከድሊ ማለት ተጋደልቲ እንድሕር ዝኸፈሉ ዋጋ እንድሕር ንዕኡ ረከግናይዝ ዘይትገብር እንድሕር ኮንካሲ ብዛዕባ ናይቲ ኤርትራ ካ ትዛረብ ዝብል ሕቶ እውን ይመፅእ ማለት እዩ ምክንያቱ እሱ መሰረት ዝገበረ ስለዝኾነ ማለት እዩ ሕጂ ድሕር ኢኹሞ ኣብኡ ሕጂ ትፍልሊ ስለዚ እዚ ናይ ሎም ዝነበረ ኣኼባ ሕጂ ክነገረና ይኽእል እዩ ማዕረ ክንደይ ፀገም ከም ዘለና እዚ ናይ ወለዶታት ሓጎፋት ተባሂሉ ንኩሉ ወለዶ ማለት ክሳተፎ ዝግብኦ ኣኼባ እዩ መንእሰይ ወለዶ በሎ ዓብይ ወለዶ ኩሉ ዘሎ ማለት እዩ ክንደይ ሰብ ውዒልና ርእይዎ ሕጂ ስለዚ ሕጂ ስለምንታይ እዩ ኢልካ ናብ ነብስካ ኢኻ ትምጠት ማለት እቲ ሰብሲ እቲ ዘይመፀ ሰብሲ ስለምንታይ መፀ ነዚ ክሰምዕ ኣብዚ ክሳተፍ እንድሕር ኢልካ ብዛዕባ እዩ ብዛዕበይ በዛዕባኹም ኣይኮነን ወይ ብዛዕባ እቶም ነቲ መደብ ዘቕርቡ ዘለዉ ይኮን ብዛዕባ እዩ እዚ ህፅፅነት ከም ዘለዎ ፈሊጡ እዚ ክእለ ከም ዘለዎ ፈሊጡ ሓላፍነት ወሲዱ ክሳተፍ ዝግብኦ ከንሱ ኣይሳተፍን ማለት እዩ ሕጂ ስለምንታይ ከም ዝገብር እንድሕር ኮይኑ ብዛዕባ ህፅፅነት ጉዳይ ብዛዕባ መሰረታዊ ፀገም ናይ ኤርትራን ህዝቢ ኤርትራን ዘለዎ ርድኢት ከምቲ ኣነ ንስኹም ንዝርድአና ስለዘይኮነ ዝብል ማለት እዩ ስለዚ ፅና እንተኸድና ዝያዳ ኣድማዒ ምኾነ ይብል ማለት እዩ ኦፍኮርስ ላይካ ክትገብሮ ይትኽእልን ኢኻ ምክንያቱ ዘሎ ቴክኖሎጂ ዓንተቦ ዳዊት ይዛረብ ነይሩ ንባዕሉ ዘሎ ቴክኖሎጂ ንባዕሉ ሓደ ካብቲ መራዊ ፀገም እዩ ምክንያቱ ተዛርበሉ ዘይትኽእሉ ተዛራባ ኮይኑ ኩሉ ነናቱ ዓለም ዝፈጥር ስለዝኾነ ኣፀጋሚ ኮይኑ ይስማዓኒ ማለት እዩ ስለዚስ ምናልባት ከየናሓልኩም እቲ ግዜ ነዊሕ ስለዝኾነ ግን ብከምዚ ንረኣኽዎ እዚኣ ከዓ ናብ ነብስካ እትምለስ ነብሱ እንተዝሓልቱ ኢንትሮስፔክሽን እንተዝገብር እንታይ ዝገብር ዘለኹ እንታይ ክገብር ይግባኣኒ ብመንፅር
إزي مخناتو هاجرنت ناريشن كال تعيش ما يقولون لذي إساس جورا نجار نحر الله خاني لذي ناريشن إزي كي عبي كي عمبد كاب مجمرة تحجو صرح له صرحي مالت سلازم ما ننسى مبتان كن بالكلنا صرحي كم حفتنا مولو تبلو زنبرت مالتينو التي صرحي توفي كاب مقلال جميع كات كله زقبر وخصام حج زقبر زلوا حج تزي وي كاتي تي ارتراوي كاب هاجرنت نخرح بتاع هاجرنت عفلت انه خي هلوا من هاجرنت كي بيجا كي سرح يوم كسرح اني حماتي سلازي عم كان صوت زبلوا طرح كيد ما فات دوا نغركو غبري ام غبر اني حمو نزي كمي قرنا نبدو زبل حتى علي علكا نفسه كفسب غنى مالتي يغني الله يسلا ذهبكم نعدل thank you عند برهان حوي مس عاصخي خمس إكازلها حسن تبيل كاجن go ahead يا أو thank you قويتهم thank you أنا لي أنا تأخذ دليل حتري أبزي منقوناي جاج ناي ولدتك generational gap تبعيلو مسيو زلسي ريتو سلازي حبكو يخبر دليل انت يخبر دليل generational gap كو نوري أبزي خوني يكون حبرة السوالي سلام انتعينا أمانغوتي إذا حلف ولدن أمانغوتي نسي كانت سبب وزبها لسلوس انتعي زتسبب إذا حلف ولدو nationalism ينيرو هاقراوينتي أمسيو state formation يو هاجر أكل محفرسب على ما مقبار لعل ترات تقويتو جغننت سريحو كسند علوو كزرب علوو نت تاريختي نزولدو زي كزرب صبقيو قلنا يزولدو سراح نيشن بيلدينج يو سلازي أنتو يتقص نيراني انتاي زي ريفولوشن سي مسرتاو زغونه ترانسفورميشن اوف سوسايتي يو أجزء قدر زنبرة هاجراوينات استفلا أتحساسبات أنجدو زخير سلا زي نبرة انت إذا هاجراب زمن تراين عايز بالنيرو تفلا ابن تفلا تحساسبات تفلا خسات ذنوه هاجراب زبيلي ما أمسيو إذا ناشوناليزم سلازي سلامتاينا أب ناشوناليزم نزارب سلامتايو أب نيشن بيلدينج زي نزارب أب زي كونسيبت زي إيو أتهجي زادل زلو وا نحنا قدما بوتاتنا بحق دابا ينابرو نيرو نا قدم كنملس لنا حق دابا كم حدا قوام كاينو كغلغل አለው ዝስራ አይኮንን ምክንያቱም ሓደ ኮንሰርቫቲቭ ሶሳይቲ ናብ ሓደ ሞደርን ሶሳይቲ ከተሰጋግሮ እንተዳ ኮይንካ ኔሽን ቢልዲንግ መሰረቱ ጋድሊ ናሽናሊዝም መሰረት ገይሩ ተቃሊሱ ጽቡቅ ምክንያቱም ናሽናሊዝም አይዲዮሎጂ አተሐሳሰብ እዩ ሃገራ መምጻት ተቃሊሱ እዩ እዚ ክብር ወሃበሎ ሕጂ ግን ኔሽን ቢልዲንግ ዘድሌና እዚ ምን እሰይውን ተኾነ ኣብቲ መሰረት ዝገበረ ይኽቃለስ ዘለዎ roadmap Okay. thank you Delicious. ካይታ مساعدكم الوضع كم سنين ይሰማዓካ ያለኹን اوكي قصل ያ ስለዚ ኣነ ዝብል ዘለኹ እንታይ እዩ ኣገድል ዝተገብረ ሰባት ዘይፋለጡ ዝነበሩ ኣኻኺብናዮም ዝበሃል ናይ ሓው ኣሰፋው አዶኖ ሽሙ ምናልባት ተጋጊየ ከይከውን ዋላ አብ ኣሰፋው መን አዶኖ ኣብ ሃገራዊነት ይነይሩ ዘይፋለጥ ሰብ ኤርትራ ተባህል ሃገር ኣላትካ ዩናይትድ ኔሽን በዓንቀጽ ቪኤ 390 በፌደሬሽን ኣትሚካ ናጽነት ክወሃበካ ዝግብኦ መንግስቲ ኢትዮጵያ ከዓ ንዑ ኣብርጌት ገይርዎ ስለዚህ ሃገርካ መለስ ይነይሩ
ዝተፈላለዩ ተሓሳስባታት ይእግድ ነይሩ መንክዕ ንፋሉለን እንዳተባሃለ እዚ ጫራ ገድ ዝነበረኒ ውግሕ ዝተኻየደ ኣበይቲ ነቲ ሓሳስባታት ንእንግድ ነርና ዝበሃል ኣይኮነን ስለዚ ናሽናሊዝም and nation building ፈሊና ክንሪኦ ኣለና እዚ መድረክ እዚ ናይ ኔሽን ቢልዲንግ መድረክ እዩ ስለዚ ጋግ ኣብ መንጎ እቲ ናይቲ ናይ ሰውራ ወለዶ ናይ ሕጂ ወለዶ ክህሉ ንበሩ እዩ ነፍስ ወከፍና ኣብ ሰደራና ንርአዮ ንሕና እንደልዮም ደቅና ዝደልዮም በበይኒ ምክንያቱ ምዕባለ ከይዲ ደቅና ናይ ምዕባለ እዚ ኣካል እዮም ንዓ ብሕጊ እንዳባን ነበሩ ነርና ልካ ደቅኻ ክትመልስ ኣይትኽእልን ኢኻ ስለዚ ዘሎ ነገር እንታይ እንተዳኢልና ከም ንቡር ወሲድና እቲ ጀነሬሽናል ጋፕ ዝበሃል ከም ንቡር ወሲድና ሕጂ ወለዶ እዚ ዝሓስቡ ኣተሓሳስባታት ክሓስብን ክኸይድን ግን እዚ ናይ ዝወለዶ እዚ ከዓ መሪሕነት የድልዮ ስትራቴጂክ ዝኾነ ሊደርሽፕ የድልዮ ብርጌድ ንሓመድ ይበሃል ነይሩ ፅቡቅ እዩ ብርጌድ ንሓመድ ግን ስትራቴጂክ ሊደርሽፕ የድልዮ እዩ እዚ ክንክሕዶ የብልናን ኣብዚ ክሰርሑ ዝኽእሉ ክኢላታት እንተዳሃልዮም ክሰርሑ ምሳታቶም ክሰርሑ ፅቡቅ እዩ ናብ ከምኡ ክመርሖ ፅቡቅ እዩ እቲ ኮንሴፕት ግን ንርአዮ ኮንሴፕት ናይ ኤርትራ ስቴት ፎርሜሽን ተወዲኡ እዩ ኔሽን ቢልዲንግ እዩ እዚ ስርዓት እዚ ሃገር ይዕንበር ይሃንፅ የለን በዚ ኢና ክንምጉቶ ዘለና يغني يلنا بزحي خا دغاغيم كا امبر تا حساب قدم الكا ياخا حجوني الكا خم زرداني كن كا بطعم صبوق مشات امسينا ني ملو حابتين ني اسفا وحوين لاست ووردز بلو انتلو عدل كهبم بوف خا كونكلت كنغبرينا كبرات هاب يغني لي انا عاي تعمي نوح ساعات كنت نبرسي كي تفلتني در حالي خبر خالي تعمي قداس زنبري ما حسب من الوادي صبوا يغسو حسب تلاوي تجن كنسمع لنا سبي زرب نحر زي تقبل كاوتي زرب نجر أو يتسجل بمسألة سلازي زربات زريبي إلنا عندنا زريبي كوي يترفق ويلا حجة أنا أنتي قبل ناي معتوي أبزو قعزو ناي كالسيسي ناي دليت فتحس بزوح عدلاتي ما تسمو كي تتغمنا لهم كا يتفو كلت بتعمي عقدس زبلن زمتا opportunities حجي إساسا إثيوبيا خيدو كسرنا تخل زول نفتحنكا سخامر حنا كله تي كبرينا 3 عمد السن كساران زتحرف قعزو تقاقينا إنا درقا يدوهم مالت إيدو هيبو خيدو حجي أنس بوغن انت حاسبة وسباي حميودي ما بحق ليزيس إساس كم زبل دلو إلكا تحاسبة ولا تجيغاتا تجبرين برمبر كساع خندزز أكل بايتا زودا زربا خزار بايتا سبنا شو انتاي حجي بك هزبي ارتراسي ايوتوني عدي او ايربورت خاط خلص اي قبلونيم تي اسامشين مالتي تقبيلهم تسريعهم من السرات ولا جنرالات تقبيلهم ما ادخلوا ونحن كنت ايقرنا دحرزي منهم كو ايسقمنا مالتي حجي بلايمين ايكم كنت قدام كان opportunity عمزينا اللي حجي زيناي بريغين نحمدو مولاد أنا كاب سماي زودق مانا يزبلون ناي بريغين نحمدو ساتهم دا واقع خفيلهم تفيهم عويرهم تسويهم عبيلهم كندي نقر مسيندي كن نتقالسي نغدميت أسوقي مامو أيتا سرحان عينات زبل لهم مالك ساقي بلكم تسريحي تي زكالس نمرة تقالي سندي
ግን ስሉጥ ኣይነበረን ኣይቀልጠፈን ከምቲ ዝድለ ማዕረቲ ጥፍኣት ናይቲ ሃገርሲ ኣይጎየየን ሓቂ ሓይሽ ሕጂ ነዚኣ ነህብትማ እዛ መፅያ ዘላ ለውጢ ኣብ ዓለም ተፈላጥነት ተራኺብና ኩሉ በዓል ኖርዌይ በዓል ስዊዘርላንድ ካልኦትን ውሳኔታት ዝሕልፈኦ ዘለዋ ብዛዕባ ቃልስና ናይ ኩልና ዓወት እዩ ናቶም ጥራይ ኣይኮነን ስለዚ ነዚ ሓይሊ እዚ ምስኡ ኮይንና ነቲ እንደልዮ ለውጢ ነምፅእ ውድባት ኮና ካልእ ይኹን ለውጢ ኸነምፅእ ስለንደሊ ዘለና ኣብቲ ሃገር ናይ ሓባር ስትራቴጂ ወፂኡ ንቅድሚት ንኸይድ ንወሓሓጥ ንሰማማዕካ ናተይ ፅቡቅ ሓሳብ ናተይ ዘይሰማዕ ኣነ የለኹን ዝበሃል ኣረኣእያ ክተርፍ ኣለዎ ሃገር ናይ ኩሉ እምበር ናይ ሓደ ናይ ክልተ ናይ ሓደ ውድብ ወይ ናይ ሓደ ምንቅስቃስ ኣይኮነን ስለዚ ተረዳዲእና ንቅድሚት ንኸይድ ክብል እየ ዝደሊ ይቀኒየለይ ደኺምኩም ኣለኩም ጎይቶም ሪእካ ኣለኹ ብጣዕሚ ደኺምካ ኣለኻ thank you so much alright thank you ወዲ ኣለኹ ክብረት ሃበለይ ትዕድመ ሕግዚ የንብብ ከንብብ ሕግዚ ኣሰፋው ናባኻ በጃኻ መጀመርያ ንስኒትና ኔትወርክ ዘለኒ ምስጋናና ኣዳን ወሰን የብሉን ማለት ዝተፈላለዩ ሰባት ኣኪብኩም ከምዚ ዝኣመሰለ ዘተ ከተግብሩ ምኽኣልኩም ኣዝዩ ፅቡቅ እዩ ብዝኾነ ንሕና ከም መጀመሪ ክኸውን ዝኽእል ሓሳብ ኣቕሪብና ማለት እዩ እዚ ዘቕረብናዮ ሓሳብ እውን ካልእ ሓሳባት ትሪገር ከም ዝገበረ እውን ርኢናዮ ግን እዚ እንታይ እዩ ዝሕግዘና ኣብዚ ማእዲ እዚ ዘየብሰልናዮም ጉዳያት ተመሊስና ክንሪኦም ከም ዘለና ኢና ንርኢ ማለት እዩ ስለዚ የቐኒልና ነዳለውቲ የቐኒልና ንሰማዕቲ እውን ክንዲ ዝኣክል ሰዓት ፀኒሕኩም ክትከታተልዎም ምኽኣልኩም ብጣዕሚ ነመስግን ክብረት ይሃበልና ክብረት ከባቢራ ባይ ዘ ወይ ውግእ ድዩ ባእሲ ድዩ ዝኾነ ይኹን ክመፅእ እንከሎ ዘይምርድዳእ the first victim is communication ነዛ communication ወለዶ ዲና ኢልና ፀዊዕናያ ኣብ መንጎ ውድባት ኢልና ዲና ፀዊዕናያ ንሓመድ ኢልና ድላይና ንፀውዓያ communication victim ክኸውን እንከሎ ኢና ንፃገም we are trying to communicate ከመይ ጌርና ኢና ምስ ሓድሽ ወለዶ ምስ ዳሕራይ ወለዶ ምስ ተቐዳማይ ወለዶ ወይ እውን ምስ ፖለቲካዊ ሓይልታት ወይ እውን ምስ ንሓመድ ከመይ ጌርና ኢና ኮሚኒኬት ክንገብር ዘለና ኢና ሓሳስ ክንገብር ኣብሲና ብናተይ ተረድኦ ጥዑም ምሸት ክብረት ሃብኩም and you did your job ከዓ ከም ዝበልካዮ ዋላ ጊኒ ፒግ ጌርናኩም እንተኾና you triggered it so ቀፃሊ ንሪኦ ኢና ብሓባር thank you በሉ ልዋም ለይቲ የቐኒልና ድሮ ግን እቲ ላይፍ ዕፀወልና ወዲና ኣለና ክብረት ሃብኩም thank you ሙሉ thank you ኣሰፋ thank you